በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አሜን። ሰላም ከመይ ኣለኹም ናይ እግዚአብሔር ስድራ ቤት ከመይ ቀን ይኹን አሜን። ትልዕሉን ክቡርን ዝኾነ እግዚአብሔር አምላክና ስሙ ዝኸበረን ዝተመስገነን ይኹን። አቦታትና ርኩሳን መናፍስቲ ናይ ምውፃእ ጸጋ ዝተዋሃቦም መንፈስ ክፋነ ከሎ እቲ መንፈስ ዝተፋነወሉስ ምክንያት ብምንታይ ምዃኑ ስለዝጸለየ ስለዝሰገደ ስለዝበርትዐ እግዚአብሔር ከመይ ከም ዝሓገዘው ነቲ ሰብ ወይ ነታ ሰብ እንመሃረሉ ንሕናስ እንታይ ክንገብር ኣለና ብምንታይ ክንብርታዕ ኣለና ህይወትናስ ብምንታይ ተታሒዙ ዘሎ እንመሃረሉ ማለት እዩ። ኣብቲ ገጠመይ ዝርጋሐልዩ ኣብዚ ከዓ እቲ መንፈስ ክላፋለፍ ከሎ ዝተዛረቦ ነገር ብድሕሪኡ ከዓ እቶም ሰባት እቲ መንፈስ ምስ ተፋነወሎም ክዛረቡ ከለው ምስክርነት ክህቡ ከለው ከም ዝጋጥምና ከም ዝኾይነ ክብሉ ከለው እንመሃረሉ እዩ ማለት እዩ። ስለዚ ናይ ሎማዓንቲ መደብና ገንዘባ ንጠንቋለ ከም ትህብ እንዳገበረ ንጓላ ከዓ ብዙሕ ግዜ ኦፕሬሽን ከም ትገብር ዝገበረ መንፈስ እንታይ ምዃኑ ስለዚ ካብ ስድራ ዝመፀ ናይ ቤተሰብ ናይ ዛር መንፈስ ኣይኮነ እንዶ ኣባናስ ኣብ ደቅና ሓሊፉ እንኳን ማዕረክ ክንደይ ዋጋ ከም ዘኽፍለና ከም ዘኽፍሎም ንደቅና እንመሃረሉ እዩ ማለት እዩ። እዚ ቀጥታ ናብቲ ቪድዮ ክወስደኩም ወደዚሁ ዛር ከልጇ ጋር ምን አገናኘታለሁ? በእጇ ነው የገባሁት። ስወልዳት ነው የገባሁት። እዚ እንታይ ኻይሎም ምስሓተትዎ ዛር ኢልዎም ናይ ዛር መንፈሲ ማለት እዩ። እዚ ምስ ጓላ እንታይ ረኺብካ ተበልዎ ክትውልድ ቆልዓ ትውለድ ከላ ምስኣተው ተመሓላሊፉ መፅእ ምስኣው ምስታ ቆልዓ እውን ተወሊድ እዩ ማለት እዩ። ናይ ዛር መንፈሲ ስለዚ ኣብ ኣዲያ ዝነበረ መንፈስ ኣብታ ቆልዓ እውን ኣሎ። አብረን የተወለድከው ለልጇ ምን አልክ? እጇ ነርቭ ነው ብዬ ይሄው 4 ዓመት ኦፕራሲዮን አስደረግያታለሁ። ስንት ዓመት? 4 ዓመት። እጇ ለምን አስደረግካት? በቃ ገንዘብ ማውጫ ስንት ይኸውም ናይ ዛር መንፈስ እዩ። ስለዚ ንጓላ ነርቭ ብዝብል ምክንያት ንኢዳ ማለት እዩ 4 ዓመት ሙሉ ኦፕሬሽን ከም ትኾን ይገረዋ ነዛ ቆልዓ። ንምንታይ ከምኡ ጌርካ ተበልዎ በቃ ገንዘብ ከተውፅእ በረኸት ንኸይህልዋ ማለት እዩ። ናይ ዛር መንፈስ ምስ ዕድልና ይዋጋእ፣ ምስ ገንዘብና ምስ በረኸትና ይዋጋእ፣ ምስ ደቅና ምስ ዝወለድናዮም ደቅና እንኳን ከመይ ፈተና ከም ዘምፃሎም ረዩ ቀሊል ነገር ኣይኮነን። 4 ዓመት ሙሉ ኦፕሬሽን ምግባር ማለት መቸም ሓንቲ ግዜ ኦፕሬሽን እንኳን ክንደይ ደም ከም ዝፈስስ ሕሰቡ። ስለዚ ግብሩ ወስድ ኣሎ ማለት እዩ። ኦፕሬሽን ክትከውን ከላ ተቆልዓ ብተደጋጋሚ ደም ክፈሳ እዩ። ደም ክፈሳ ከሎ ግብሪ ይረክባሉ። ስለዚ እንድሕሪት ምልስ ኢልና ብሓጎታትና ቦታትና ዴታትና ዝግብርሉ ዝነበሩ ነዚ መንፈስ እዚ ደርሆ በጊዕ ዝሓርድሉ ዝነበሩ ልክዕ ናብ ደቅና ክመፅእ ከሎ ግን ደርሆ በጊዕ ሕረድሉ ኣይኮነን። ከምዚ ሕማም እንዳምፀአ ነርቭ ብዝብል ምክንያት በቃ ጨጎራይ ሓሚሙ ስለዚ ልበይ ሓሚሙ ልበይ መጥባሕቲ ናይ ልቢ መጥባሕቲ ክኸውን ኣሎ። ርእሱ ሓሚሙ ኣብ ርእስኻ ፅክሎ ጥረሎ ስለዚ እሱ ክወፅእ ኣሎ ጥረለኪ ፅክለክ ብርእሲ ክወፅእ ኣሎ እንዳተባሃለ ርእስና እንዳቀደደ ሓንሳ ልብና እንዳቀደደ ኣካላትና እግርና እንዳሓዘ እንዳቀደደ ብዝተፈላለየ መልክዕ ዋና ቁም ነገር እሱ እንታይ ዝደልየሱ ግብሪ ክረክብ ደም ክፈስስ ስለ ዘለዎ በቃ ናይ ዶሮ ናይ በጊዕ ደም ዝለመደ ናብ ሰብ ሓሊፉ ሕጂ ኣብዚ ብተግባር ንጓላ ከመይ ኦፕሬሽን ከም ትገብር ከም ዝገበራ ንሪኦ ኣለና ማለት እዩ። ጊዜ ኦፕራሲዮን አስደረግካት? 4 ያልኩ 4 ጊዜ እጇ 4 ይሄው ከዚህ ከሁሉ ጀርባ ሁሉ ተገላልጧል። ገንዘብ መብያ የሷን ዛር ነው ውቃቢ ነው። ውቃቢም ዛርም በእናቷ ነው የገባሁት። እዚ ብድሕሪ ሕዋ ዋላ ንባዕሉ መቸም ኦፕሬሽን ገይሮም ማይም ከቢድ ብጣዕሚ ካብ ኣዲያ ዝመፀ መንፈስ እዩ። ነዲያኻ ካብ ኣዲያ ዝመፀ እዩ። ሕጂ ነዛ ቆልዓ ኣባያስ በዚ መንፈስ ተተሓዘት ነይራ እንዳወረደ መን መፂ ናብዛ ቆልዓ መፂ ማለት እዩ። እሳ ምንም ብዘይትፈልጦ በዚ ናይ ዛር መንፈስ ግን ትሳቐ ማለት እዩ። ስለዚ ደም ዝለመደ እዩ ዝበልኩም ናይ ዛር መንፈስ ምዃኑ ብድሕሪ ወለድና ዝግብርሉ እንድሕር ነይሮም ናባና ክመፅእ ከሎ ሓንሳ ኦፕሬሽን ሓንሳ ገለ እናበለ ከም ትሪእዎ ዘለኹም ግብሩ ይረክብ ማለት እዩ። ደም የፍስስ ኣሎ ግብሩ ረኪቡ ኦሬዲ። ስለዚ ናይ ውቃበ መንፈስ እዩ። ውቃበ ዝበሃል ናይ ዛር መንፈስ እዩ። ቆሌ ዝበሃል ናይ ዛር መንፈስ እዩ። ኣዳልሞቴ ጠቋር ወሰንጋላ ዝበሃሉ እዚኦም ናይ ዛር መናፍስቲ እዮም። ሰይፊ ጨንገር
ሙጨ ዘሪጋ ንሓጎስ ዓዳኝ ወርቁ ዝበሃሉ እዚኦም ናይ ዛር መናፍስት እዮም እዛ ወደ እሱ አብረህ ወልክ እናቷ ልትሞት ስትል አስረክቤሻለሁ ብላ እናቷንም ደም አጠጥቼ የምን ደም የሰው ደም ሐኪም ቤት በቀን 3 ሊትር 1 ሊትር ማታ 1 ሊትር ምሳ ሰዓት 1 ሊትር ያው ራት ላይ አጠጣታለሁ ለምን እንደዚህ ታረጋለህ እንዴ ምን ልጠጣ ስራዬ ነው يوم زغلكم صناخي نزا حفتنا اجي منفس تتحيز الله زلا فالف زلو عديان عاولا بزح دم يو كم زفسس يسياني رزول زلو تزار مقدي دم كم زفسس يقبر نيرو مالتيو سلازي عديان زي عركي باتيا ويتا يو عركي بكلخو إلا عركي بكلخو تبلا زلا قل نزنا يزار منفسيو عدي عركي باتا مويتا نسا تقبيلا እሳስ ተቀበለተኻ ጓላት መከራት ረከባል ሁሉ ሽግር ዝወርዳ ዘሎ ካብ ዓብ ነዛ ቆልዓስ ዓባያ ማለት እዩ ስራዬ ነው የሷንም ጠጥቻለሁ የሷንም አራቴ አሁን የአራተኛው ኦፕሬሽን ስትሆን እንዲያውም ልገልባት ነበር ፊቷ ላይ ቢላዋም ልጧቸው ገብቶ ገብርኤል ትላለች ገብርኤል ትዳሬ ገብርኤል ትላለች አልቀርም ብላ ባይሏ ዝገርም ይብጣም እኮ ይው አባያ ነዛ ቆልዓ ንሽተ አባያ ኮሙደም ይወስኒሩ ሕጂ ካብዛ ቆልዓ መጽኻ ሆን ገይሩ ጭራሽ ራባይ ኦፕሬሽን ዝገበረትሉ ትመጥባሕት ዝጥቀምሉ ካራ ናሽቱ ሎ ብጣዕሚ በሊሕ ናሽቱ ካራታት አሎ እሱ ክሳዳ ከም ዝርስዕዎ እሱ ወገዲፈም ማለት ረሲዕም ማለት እኮ አዳደ ጊዜ በዙሽ ጥስንታይ አብ መጥባህቲ ምስገበሩ ምሽ መቀስ ባንደጅ ገለ ይርስዕም ዶክተር ይርስዕም እዚ ይስውሮም ማለት እዩ ዝኾነ ሰዓት ስውር የብሎሞ አውረ ሲዕሞ ይሰፊዎ ሽዑ ወዲ ገለገለማ ውሽጦም መቀስ ይጸንሕ ባንደጅ ዝርስዕ ፕላስተር ዝተፋላለየ ነገር እሶም ዝጥቀሙሉ ዝነበሩ ነዞም ሓካይም ስውር የብሎሞ ከም ዝርስዕ ይገብሮ እዚ ቅዱስ ገብርኤል እናበለተ ይሱ ዘሎ እምበር ካራት ዝጥቀሙሉ ዝነበሩ መጥባሕቲ ኣብዚ ናይ ክሳደ ከባብስ ከም ዝርስዕዎ ይገብር ደሊ ነይረ ወይ ከምኡ ክገብር ሓሲበ ነይረ ይዝብል ዘሎ ቅዱስ ገብርኤል እንዳበለት ያ ይዝብል ዘሎ በኃይሏ የዛሬ ዓመት ኢትዮጵያ ገብርኤል ይሄዳለው ብላ ቅርት ማታምነውን ገብርኤልን ቅርት ቁልቢ ቲኬቷን አስቆርጬ እና እችን 4 ጊዜ አስወረሰና አስደረካት አራቴ አሁን አምስተኛ ይጠብቃታል የልጆች ችግር የቤተሰብ ችግር እንደሚሆን አናቀም አሁን ችግሩ 4 ጊዜ ኦፕሬሽን ዘመንፈስ ቆሞ ከም ትገብር ገይርዋ ነዛ ቆልዓ ሕጂ 50 ይጽበ ያለው ይዳብለይ ስለስተታሐዘ ይሕጂ ምር 50 ነው ባዕሉ ትገብር ያ ማለት እዩ ዘይ በትናቱ ፕላን 50 ነው ባዕሉ ፕላን ገይሩ ነው 50 ነው ትገብር እዚ ናይ ቤተሰብ ሽግር ኣብ ቤተሰብ ዘሎ ዘመንፈስ እዚ ናበቆልዑት ሓሊፉ ከምዚ ሽግር ከምጽኢልና አይነ ግምተኛ ነው እንታይ አይነቃሓና አይፈለጥና ይሁን ተመንፈስ ማዕረኽ እንደይ ከም ዝጸጻወተና ናብ ህይወትና ማዕረኽ እንደይ ከም ዝሰረሐን ስለዚህ ንፈልጥ ካባና ሓይፉ ኣብ ደቀይ እንደዚ ተጽዕኖ ክፈጥረሎም ይኽእል እዩ እንደዚ ሽግር ክፈጥረሎም ኮ ይኽእል ኢና ስለዚህ ንግምት መከራ እንዳውረድና ኢና ንኽእል ማለት እዩ ልጅቱ ብቻ ላይ ችግር እንደፈድፍና እኛ ነፃ ነን ግን ወይዘው ይትክክል እዮም እዚ ዝበዝሕ ግዜ ጓሌ ሓሚማ ወዲ ሓሚሙ ከም ዝተሸጊሩ ጥራይም ዝሉምበር ኣነን ባዕለይ ሽግር ኣለኒ ኣገዛይ ከምዚ ይመለኽ ነይሩ ኣደይ ከም ዝተመለኽ ነይራ ስለዚ ካባና ምናልባሽ ካባና ዝተመሓላለፈ ይህሉ ይኸውን ዶ ኢልና ብትሕትና ውሽጢ ኮይና እውን እኮ ተመሓላለፈ ይህሉ ይኸውን ዶ ኢልና ኮን ኣይና ሓተትን ኢና ወደይ ጥራይ ሓሚሙኒ ጓሌ ኣነ ጥዑይት ኣነ ጥዑይ ወደይ ሓሚሙኒ ጓሌ ሓሚሙኒ እዚ ትሽግር ኩሉ ንደቅና ኢና ነሸከሙ ግን ካመን ዝመፀይ ካባና ዝኸደ ሽግር ይመቸም ደቅና ብኡ ተሸጊሮም ወይ ሓሚሞም ወዲቆም ዘለዉ ማለት እዩ ተዋሪ የጥፋት መንፈሶች ምን ያህል እንደሚገዙ ምን ያህል እንደሚቆጣጠሩ አንረዳ የቤተሰቡ መሰረታዊ አምልኮት ክፉ ባህሪ የልጆችን ህይወት እንደሚጎዳ አንገነዘብ እዚ ስድራና ዘምልኮ ናይ ጣዖት አምልኮ ነትኽፉ መንፈስ በተዛወር መገዲ ደቅና ከም ዝጎድኦምን ሽግር ከም ዘውርደሎምን አይንርዳእና
مستوعلنا يحزننا مالتي مستوعل تتحيز مالت نبدأ حجي زمص زلو شجر كم زند حرجيرة خمز خمس أنخلي كم زند حرف فتسيمكو خمز خمس أني يخلي زبل حسب نخين حسب قبلهم مترا يستدرته قبلهم مترا يستجدبه ليميتد كم زلو جيرو أسيري تحزننا صباح نقول أبدكنا ننتهي شجر كم زمص جنا ينفلتونينا عين جمتونينا نخين جمتون نخين نستوعلون كا بزمن فسز سلسة حزنا أي مالتي እናት ላይ ያለው መንፈስ ደም የለመደ ሆኖ ከተገኘ በልጆች ህይወት ላይ ጥቃቅን ነገሮችን አብዝቶ በማሳየት ወደ ኦፕራሲዮን ክፍል ገብተው ያልሆኑ ቦታዎችን አበደዘሎ መንፈስ ደም ዝለመደ እንድሕር ኮይኑ አበደዘሎ መንፈስ ደም ዝለመደ እንድሕር ኮይኑ ናብ ደቅ ክሓልፍ ከሎ ካልክ ያከሙ ናሽቱ ነገር አዝመስሉ ነገር ግን ዕብዩ ሰፍ ዓበይቲ ከም ዝኾኑ ጌሮዋሪዩ ናሽ ቆልዑት ከለው ገና ዕድሜን ከለው ኦፕሬሽን ከም ዝገብሩ ሰብ ኦፕሬሽን ማለት ዘይገበሩ ዋላ ክንዱ ፀገማት ተዘይወረደሎም አበደ ወይ አበቦ ናይ ደም መንፈስ እንድሕራሎ እቶም ቆልዑት ሆረር ፊልም ከም ዝፈቱ ይገብሮም መግለፂ ይቆይናቱ ሆረር ከም ዝርዩ ሆረር ከም ዝፈቱ ደም ክፋሰሱ ከለው ክተሓራረዱ ከለው ደስ ከም ዝብሎም ናሽ ቆልዑት የንግን እኮ ምንም ስለ ደም ፍሳስ እንኳን ዝፈልጦ ጉዳይ የብሎም እኮ ግን ብውሽጢ ዘሎ መንፈስ ደም ዝለመደ ንነዊሕ ዓመታት ስለ ዝኾነ አቆንካ ልክ ደም ክፋሰሱ ሆረር ፊልም ክሪኡ ከለው ሓደ ነቲ ከለው ኢዱ ቆርጾ ክሳዱ ቆርጾ ክሪኡ ከለው ደስ ከም ዝብሎም ይገብር ብውሽጦም ናይ ደም መንፈስ ስለ ዘሎ ማለት እዩ አፍንጮም ደም ከም ዝነስር ይገብር ደም ከም ዝወፁ ይገብር ብዝተፈላለየ መልክዕ ግብሪ ይወስድ ማለት እዩ ርእሶም ከም ዝፍጉ ደም ግብሪ ይወስዳሉ ደም ከም ክፈስ ከለው ግብሪ ወሲዱ ማለት እዩ ባህሪኦም እዚ ብጣዕሚ አሸጋሪ ጠባዮም ንምትሓዞም ንምቁፅፃሮም ሓደገኛታት ከም ዝኾኑ ይገብሮም እሞ ክንቋፃፀሮም ዘይንኽእል ከም ዝኾኑ ይገብር እሞ ብድሕሪኡ ወይ ተዓንቂፎም ክወድቁ ደም ክወፁ ወይ ላማይ ዶም ክሓደም ወይ ጥርሙስ ክሓደም ብርጭቆ ክሰብሩ ገለመለ ብተዛዋር መገዲ ዋና እሱ ዝደልያ ነገር ደሞም ክትፈስስ ጥራይ ምስ ደም ዝተተሓዘ መንፈስ እያ እንዲመራመሩበት ይደረጋል። አያስፈልግም ኦፕራሲዮን ማለት ሳይሆን በሚያስፈልገው መልኩ ያስፈልግ ነበር። ግን በማያስፈልገው መልኩ ደግሞ የሚደረገው ድካም የመናፍስቱን ጥበብና ስልት ደም እንዲለምድ ያደርገዋል ማለት ነው። አንቺ ገንዘብ ምንም አትሆንም እኔ ሰላም ገብቼ ሰላም አወጣታለሁ እያለ ገንዘቧን ብልት ጠቋር አዎ የታስማሌ ጠቋር ዝበሃል መንፈስ ገንዘብ ካምፂ ምንም ወልሓንቲ ትኾነ ተቆልዓ አነ ከድሕነ እንዳበለ ገንዘብ አበሊዕላ ማለት እዩ ስለዚ አዳል ሶማሌ ትብሎ ዘላ አዳል ዝበሃል ናይ ሙስሊም ናይ ዛር መንፈስ አዳል ሞቴ ዝበሃል ሃይማኖት ዝቕይር አዳል ሶማሌ ካበይ ከም ዝመፀ መርአይ ማለት እዩ አይ ስለዚ ከምኡ እንዳገበረ እዩ ገንዘባ በርቢሩ ወይ ገንዘባ በሊዕዋ ማለት እዩ ካልኣይ አቦና ክብሎ ፀንሑ ናሽቱ ነገራት ዝመስሉ ዓበይቲ እንዳገበረት መንፈስ ግን ኦፕሬሽን ይቃወም አይኮንኩን ዘለኹ ትክክል አይኮንኩን ዝብል ዘለኹ ግን ኣብቲ ክግበር ዘለዎ ክንዲ ንገብር ኣብቲ ክግበር ዘይብሉ ኦፕሬሽን ተማቆልዑት ኦፕሬሽን ክገብርሉ ዘይብሎም ደረጃ ከለው ኦፕሬሽን ከም ዝገብሩ ገይሩ ደሞም የፍስሶም ማለት እዩ ብዙሕ ጥፋት ከም ዝጠፍእ ብዙሕ ዋጋ ከም ንኸፍል ይገብር ማለት እዩ አዳር ሶማሌ አዎ ስንት ናችሁ ጠቅላላ 518 ነበርን 500 ነው አጥታቸዋለች እየሰገደች አሁን ስንት አለች 18 ተመርኩ ለዚህ ስለዝበርታዓት ስለጸለየ ስለሰገደት እንደይኹም ኢሎም መስሓተቶም አቦና 518 ነርና ቶም 500 ግን እንዳሰገደት አባሪራቶም ያሰዛ 18 ኢና ተሪፍና ዘለና ኢሎም ቃል ዋላ ንባዕሉ አስተውዕሉ ሓደ ግዜ በዚ ውሽጢ ዝንታይ ክነግረኩም ዝደሊ ገለ መናፍሲ ከና ይናብሉ ቃሉ ስምዕዎ ይላፋለፋሉ መንፈስ ተታሒዙ ሎ ግን ከና ኢና ይዝብል ዘሎ ከና ኢና ክብል ከሎ ተቃል እንታይ ከና ኢና ንምንታይ ሽሙ የቱ ከይዶም የም ይኽብል ነይርዎ ነው ከና ኢና ተይሉ ግን አሎ ገና ይከደን ማለት እዩ ክሕሱ ስለዝደለየ እዚ ቃል ንባዕሉ አስተውልሉ ገለ ግዜ ኣብ ማይ ጮሎት ከምኡ ዝሰምዑ ነገራት ስለ ዘሎይ ማለት እዩ እዚ መንፈስ በዚ ውሽጢ ዝታይ ክነግረኩም ደለየ እዚ መንፈስ እዚ እንዳሰገደት እንዳጸለየ ተም 500 ከይዶም 18 ኢና ተሪፍና እንድሕሪሉ በትክክል ተም 500 ተፋኒምና እዮም ማለት እዩ ተም 500 ከይና ኢና እንድሕሪሉ ግን ሽግር ኣሎ ማለት እዩ ስለዚ ቼክ ክትገብሩ ኣለኩም ቃላት ንባዕሉ ብምስትውዓል ክኸውን ኣለዎ ኩሉ ነገር
كشكع يفتن لأن غيش خعكم كنت نقحلو زلكم يزنقركم زلكم كفلا እናት ላይ ሆነው የልጅን ህይወት በብዙ መንገድ ይፈታተናል። በጤና በዚህ በአእምሮ በስነ ልቦና በባህሪ በእድል በእውቀት በአስተሳሰብ በሁሉም መንገድ ፈተናው ከቤተሰብ ነው የሚጀምረው። አብደቅና ዘምጾ ተጽዕኖ የማቦና ዛረቡ ዘለው አበደ ተቀሚጡ ንደቅና በአስተሳሰቦም ስነ ልቦናኦም بعدلهم بفلتتهم بهوتهم بكل يزفاتاتهم ማለት ይዝማን በስ በበረከቶም ንመጻኒ ህይወቶም ዝገብርዎ እንኳን ወይ ዝኸድዎ መገዲ ቅኑዕ መገዲ ንኸይኸውን መገዲ እግዚአብሔር ንኸይክተሉ እንደ ዓገተን እንዳኸልከለን በዝ መንፈስ ወይ በዝናይ ዛር መንፈስ ቁጽጽር ውሽጢ ከም ዝኾኑ ይዝገብሮም ማለት እዩ አናቱ መገዲ እቶም በተዛወር መገዲ ማለት እዩ አበደ ተቀሚጡ አበቦ ተቀሚጡ ስለዚ አበደ ክብል ከለኹ ነደ ጥራይ ኮንጎ ዝወቅስ ዘለኹ ስድራ ማለት ቤት መቼም ሓንቲ ስድራ አደበይና ጥራይ ኮነትና አቦ ሁሉሎ ደቅ ሁሉሎ ስለዚ አበቦ ዘሎ መንፈሱን ተመሳሳሊኹም ይስዋጎም ክሰርሑ ከለውን በሓንሳይ እንቆሰርሑ ካበደ ዝመፀን ካበቦ ዝመፀን ክሰርሑ ከለው ትቆልዓ በሓንሳይ ይሰርሑ ካበደ ዝመፀ ጥራይ አይኮንም በይኑ ይሰርሕ ወይ ካበቦ ዝመፀ ጥራይ አይኮንም በይኑ ይሰርሕ እዚ ሰብኣይን ሰበይትን ብትክክል ንደቆም ምድሓን ንገዛ ነፍሶም ከድሕኑ ዝደሊ እንድሕር ኮይኖም ዝምነይ እንድሕር ኮይኖም ክልቲኦም የንክብርትዑ ዘለዎም ማለት እዩ ታደበይና ስለዝፀለየት ተቆልዓይ ድሕነኒ እቲ ቦበይኑ ስለዝፀለየ ተቆልዓይ ትድሕነን እያ ክልቲኦም ብሓንሳ ክፅልዩ ኢሎም ከምዚ ክብል ከለኹ ግን ሰብኣይና ዘይፅሊ እንድሕር ኮይኑ ወይ ሰበይትና ዘይትፅሊ እንድሕር ኮይና ተኣቤና እንድሕር ኮይና ብናትና ፀሎት ደቅና ይድሕኑን እዮም ማለት ኣይኮንኩም ግን ተተሓጋጊዝና ዝበለፀ ሓይሊ ዝህልወና ንክብል ደልየ እንድሕር ተሓጋጊዝና ናትካ ድኻም ሰበይትኻ ሽፍነልካ ናይ ሰበይትኻ ድኻም ንስኻ ትሽፍነላ ከለኻ ይሽዑ ሓይሊ ዝህልዎ እምበር አይ ሰበይትና ይተረዳእትና ሰበይትና ስለ ዘይፅሊ ዘላ ወይ ሰብኣይና ይተረዳእና ሰብኣይና ስለ ምሳና ዘይፅሊ ዘሎ መፍትሒ መፅእኒ ሽግርና ይውገደልናኒ ማለት ኣይኮነን እግዚአብሔር ኩሉ ነገር ዝፈልጥን ዝርእኒ ልብን ኩላሊትን ዝምርምር ኣምላኽ እንድሕር ኮይኑ እንታይ ፀጊምና ከም ዘሎ ዝወሪድና ሽግር ዘሎ እንታይ ምዃኑ እንፅልዮ ጸሎት ንምንታይ ዕላማ ንልምኖ ኣለና ንምንታይ ዕላማ ንፅሊ ኣለና ስለዝፈልጥ ኣይድሕነናኒ ፍውሰናኒ ማለት ኣይኮነን ግን ናይ ክልቴና ሕብረት ክህሉ ከሎ ከዓ ደቅና ዝበለፀ ነፍስና ነድሕን ገዛና ነድሕን ደቅና ነድሕን ማለት እዩ አትጸልዩ የማትሰግዱ ከሆነ መንፈሱን መለየት ደግሞ አትችሉ ጥቃቱንም ማቋረጥ አትችሉ ምክንያቱም ክፉ ባህሪያቶቹ ሰፊ ስለሆኑ በላፍላ አብተገ ዘይንፅሊ ዘይንሰግድ እንድሕር ኮይና ናይቲ መንፈስ ባህሪኡ እንታይ ዓይነት ስልቲ ይጥቀማሉ ንዓና ንኸዳኽመና ንዓና ንኸትቅጠን ንኽቃፅለና ወይ ንኽሕርቀና ካብቲ ዘለናዮ ናይ ህይወት ደረጃን ቦታን ንኸውርደና ከመይ ገይሩ ከም ዝፅዕር እንድሕር ክንፈልጦ እንድሕር ደሊና ክንሰግድ ክንፅሊ ኣለና ባህሪኡ ንፈልዮ ሽዑ እዩ ማለት እዩ ክንፀሊ ክንሰግድ ከለና ክንሰግድ ከለና ሽዑ ባህሪኡ ንፈልዮ ማለት ለካ ከምዚ ሽግሪ ዝመፀንስ ካብ ከምዚ እዩ ለካ ከምዚ እዩ ምስጢሩ ዝፍለጥ መዓዝ እዩ ምስ ሰገና ምስ ፀለና ናይ ኣምልኾት ህይወት ክህልወና ምስ ጀመረ ማለት እዩ ልክዕ ናብ እግዚኣብሔር ክንቀርብ ንስሓኽና ምስኣተና ቅዱስ ቁርባን ክንቅበል ምስ ጀመርና በርቲዕና ክንሰግድ ክንፅሊ ምስ ጀመርና ሽዑ ትክክለኛ ባህሪኡ እንዳፈለየ ይመፅእ ንሕና እንኸዶ መገድን ናይቲ ዲያብሎስ መገድን እንዳተፈለየ እንዳተፈንጨለ ስለ ዝመፅእ ምስጢሩ እንዳተረዳእና እዩ ዝመፅእ ሽዑ ለካ ንከምዚ እዩ ለካ እዚ ከምዚ እዩ ለካ ከምዚ እንዳበልና እንዳነቃሕና ንመፅእ ዘይንፅሊ ዘይንሰግድ እንድሕር ኮይና ግን ብምንታይ ንጉዳይ ኣይንፈልጥና መንፈስ ከመይ የጥቃዕና ኣይንፈልጥና ኣብ ደቅና ከመይ ይሰርሕ ኣይንፈልጥና ኣብ ገዛእ ነፍስና ተቐሚጡ በረኸትናን ዕድልናን ህይወትናን ገንዘብናን ገዛናን ከመይ ምስቅልቅል ከም ዘእትወሉ ኣይንርድኦና ኣይንፈልጦን ኢና እንፈልጦ ልክዕ ክንሰግድ ናይ ኣምልኾት ስግደት ሰግላ ሰግለወል ሰግለ መንፈስ ቅዱስ ኢና ንእግዚአብሔር ክንምብርከኽ ከለና በቲ ሰዓት እቲ ለካ ክሰግድ መጀመርኩ እዩ ዝፈተና ዝበዝሓኒ ዘሎ ስለዚ ናይቲ መንፈስ ምዃኑ ተረዲኒ ሕጂ ክብርትዒ ዘለኒና ንሕየን ማለት እዩ ምሮት አነቃነቃለች እጇ ታወዛውዛለች ቀጥል ነው ያልኩት ምን ያቃጥላል ተገኘ በስንት የከፈለችው እንቢ ብሎ በነፃ ሲገኝ ስንት ብር አስወጣ አትቁጠረው ወይ ስንት ብር አስወጣ ኧረ አይቆጠርም ምን ያህል ይሆናል በዩሮ ነው በዩሮ ስንት ነው
ለባሏ እያለች ለገብርኤል ልልክ ነው ለሚካኤል ልልክ ነው እያለች እዛ ናዝሬት አሩሲቷ መቤት እየተባለ የሚላከው በይሮ ሁሉ ገንዘባ ብይሮ ተውፅኦ መብረት ንቅዱስ ገብርኤል ብዝብል ሽም ባይዘወይ ቅድሚ ሕጂ እውን ኣቦና ተንኪፎሞ ነይሮም ቁልቢ እንዳበሉ ቁልቢ ገብርኤል ክንከይድ ኢና እንዳበሉ ናብ ቅዱስ ገብርኤል ቤተክርስትያን ክንከይድ ኢና እንዳበሉ ግን ኣብ ከባቢ ኣብቲ ቁልቢ ገብርኤል ከባቢ ዘሎ ኣብቲ ከባቢ ጠንቋሊ ዝነበረ ናብኡ ዝኸዱ ሰባት ብዙሓት ሰባት ኣለው ምክንያት ሽፋንያት እያ ማለት እዩ ቁልቢ ገብርኤል ዝብልዋ መሸፈኒት እያ ማለት እዩ ካቨር ገብሩላ ኣለው እሳ እዚ ኣይ ቤተክርስትያን እያ ከይዳ ቁልቢ ገብርኤል ካ ከይዳ ቁልቢ ገብርኤል ካ ይኸይዱ ይበሃል ዝኸዶ ዘሎ ቦታ ግን ካልእ ቦታ እዩ ማለት እዩ እዛ ሰብ እዚኣ ከዓ ገንዘባ ብምሉ ንጠንቋሊ እያ ትህብ ነይራ ናይ ኣሩሲ እመቤት ትብላ ዘላ ኣሩሲ ዝበሃል ቦታ ኣሎ ኣተቴ ትበሃል መንፈስ ኣብኡ ትፍለጥ እያ ኣተቴ ትበሃል ማለት እዩ እዚ ገላ ኣቡነ ገብረ መንፈስ ቅዱስ ከማኒ ኣሎ ናይ ኣተቴ መንፈስ ኢሎም ኣብ ተኣምሮም ትግለፅ እያ እታ መንፈስ እሳ ማለት እዩ ስለዚ ኣተቴ ትበሃል መንፈስ ገንዘብ ንዑ ንዓ ከም ትኸፍል ገንዘባ ነቲ ጠንቋሊ ከም ትህቦ ከም ተውፅእ ይገብራ ነይሩ ማለት እዩ ስለዚ ሚስጢሩ ስለዝተጋለፀ ተቃፂለ እኳ ኣነ ሓሪቑ ማለት እዩ ሕጂ ስለዝተተሓዘ ነዛ ቆልዓ ኦፕሬሽን እንዳግበረ ብዙሕ ገንዘብ ከም ተፍስስ ይገብራ ነይሩ ደማ ይፈሳሎ ገንዘባ በረኸታ ናይ ኣዲኣ ብዙሕ ገንዘብ እያ ተውፅእ ዘላ ብተዛዋር መገዲ ሕጂ ደስ ዝብሎ በቃ እሳ ገንዘባ ክተፍስስ ከላ ደም ናይታ ቆልዓ ፈስስ ከሎ ግብሩ ረኺቡ ማለት እዩ ላሪሾ እመቤት እዛ ልጃቸው ናዝሬት አለ አሁንማ የዛሬ ዓመት ሄደች ጊዜ 10 ሺህ ብር በኤውሮ 500 ኤውሮ የሰጠችው ላሪሾ እመቤት ከዛም ከመጣች ልጅ ኦፕራሲዮን ልትሆን ነው ስትል በአንድ ወር ውስጥ 400 እያለ በግ ካልታረደ አትወጣም ሰላም እያለ ይሄን ያክል ላይክ እያለ ይወስዳል ተጠንቋሊ ከምዚ ገይሩ ዝገርም ብጣዕሚ 10,000 ብር ሂባቶ 500 ዩሮ ክትኸፍል ሂባቶ ኣብ ወርሒ ከዓ ክንዲዝለኣኺ በጊዕ ክሕረድ ኣለዎ ግብሩ ማለት እዩ ከምኡ ተዘይ ጌርኪ ኣይትድሕንን እያ ተቆልዓ እንዳበለ ማለት እዩ ኣቤት እዚ ኣብዚ ዘጋጠመይ ወይ ኣብዚ ሓፍትና ገጢምዋ ዘሎ ኣብዚ ዓዲ ኣባናስ እዚ ምስጢር እዚ መን የውፃዮ መን ይግለፆ ኣብ ነፍሲ ወከፍ ገዛ እዚ ሽግር እዚ ኣሎ ስለዘይ ሰማዕናዮ ወይ ስለዘይ ተነገረና ይኸውን ዝኽእል እምበር ኣብ ነፍሲ ወከፍ ገዛ እዚ ሽግር እዚ ኣሎ ዳና እንድሕር ሓቲትናዮም እንድሕር ነጊርናዮም ቆልዓ ከለኹ ናበይ ወሲድክኒ ነርኪ ዝኾነ ዝኣዘዘኪ ኣለቃ ወይ መርጌታ ዝበሃል ኣሎ ትፈልጥዮ ኣለቃ ክስተኮ ከምዚ ኢሎምኒ ነይሮም ኣብ ኣምሲ ወሰድኩ እኮ ዲሕንክ ንስኺ እምበር ሓሚምኩ ሞትክ ነርክ በቃ ከይድኪ ኣለቃ ተባሂሉ ግን ብሽም ኣለቃ ብዝብል ሽም ደብተራ እዩ ሰብዚ ናይ ደብተርና ኣሰራርሓ ዝሰርሕ ጠንቋሊ ኣጋንንቲ ዝተዋረሰ ኣጋንንቲ ስሒቡ ምፅኡ ናብ ደቂ ሰባት ዘእቱ እዩ ማለት እዩ ግብሩ ይዝወስድ ነይሩ እዚ መንፈስ ማለት ከም ዝምፅእ ኢሉ ተጠንቋሊ እዝዛ ነይሩ እታ ቆልዓ ንክትድሕን ኢሉ ግን ኣይዳሓነት ኣብ መወዳእታ ግን መንፈስ ኮይኑ ይፀኒሕ ማለት እዩ እሳ ትልካለች የገና ዕለታ አንዷ ኢትዮጵያን ደውላ ሳራ እናት አባትሽን የገደለው እሱ ነው እና የመምህር ግርማን ብላት ስታይ ከዛ ደግሞ ምሳ ሰዓት ላይ ልጇ ስትመጣ እማማ ዛሬ ያየሁት ኢየሱስ ክርስቶስ ነጭ ለብሶ ቤት የገባለች ልጅቷ ደግሞ ሄደችና 5 ረኮት ሳቃጠለችኝ ዝገርም እዩ ብጣዕሚ እኮ እግዚአብሔር ካኸመይ ረዲኡ ወረዮ ካብዚ ውሽጢ እዚ ልደት መዓልቲ ገና ማለት ልደት ናይ ጎይታ ልደት መዓልቲ ኣቦኽን ኣዴኽን ዝቐተለልክ እኮ እዚ መንፈስ እዚ እኳ ኢላ ናይ ኣባ ግርማ ቪድዮ ሓንቲ ሰብ ማሓዛ ንዓ ነዛ ሓፍትና ይኢኻትላ እቲ ቪድዮ እሱ ርያት እሱ እቲ ቪድዮ እሱ ምስ ረኣየቶ እታ ቆልዓ ከዓ ዳሕራይ ምስ መፀት ማማ ሕልሚ ርኤ ሎሚ ኢየሱስ ክርስቶስ ፃዕዳ ክዳን ተኸዲኑ ናብ ገዛ ከኣቱ ወይ ናብ ገዝኦም ከኣቱ ሪኣ ማለት እዩ ብተዛሪ መገዲ እቲ ቪድዮ እሱ ክትርኢ ከላ ወይ እቲ ቪድዮታ ሰብ ዝለኣኸትላ እግዚአብሔር እዩ ስርሑ ሰሪሑ ማለት እዩ ናይ እግዚአብሔር ፈቃድ ስለ ዝኾነ እዩ ማለት እዩ እግዚአብሔር ይመስገን መቸም ብጣዕሚ ደስ ይዝብል ኣቆልዑት ንጹሃት ልቦም ንጹህ እዩ ተንኮል የብሎምን
ኣተሓሳስቦም ቁኑዕ እዩ ስለዚ ብዙሕ መልእኽቲ እዩ በቁልዑት ገይሩ እግዚአብሔር መልእኽቲ ስለዘይነስተውዕለሉ ኢና እምበር ብደቅና ገይሩ ብዙሕ ዝምህረና ነገር እግዚአብሔር መልእኽቲ ይልእኸልና እዩ ብተዛር መገዲ ከዓ ዲያብሎስ ከዓ እንታይ ይገብር ልክዕ ብደቅና ተጠቂሙ እግዚአብሔር መልእኽቲ ከምቲ ዝለኣኸልና ዲያብሎስ ከዓ ብደቅና ተጠቂሙ ዋጋ ከም ንኸፍል ይገብረና ደቅና እንዳሕመመ ካብ ሓደ ሕክምና ናብ ሓደ ሕክምና ካብ ሓደ ቦታ ናብ ሓደ ቦታ ጠባዮም ኣሸጋር እንዳገበረ ብደቅና ከም ንፅረፍን ጎረባብቲ ከም ዝሓሚና ወዳ እኮ ትክክል ጌራ ስለዘይዕበት እያ ወዱ እኮ ትክክል ገይሩ ስለዘይዕበይ ዲስፕሊን ዘይብሎም ደቃ እኮ ከምዚ ስለዝኾኑ እኮ እዮም ንሳ ንባዕላ ሽግር ዘለዋ ሰብ እያ ብካልኦት ሰባት ብጎረባብትና ከም ንሕመ እንዳገበረ ብብዙሕ መገዲ ይፍትነና ልክዕ ከምቲ እግዚአብሔር ብደቅና ገይሩ ብዙሕ መልእኽቲ ከም ዝምፃና ወይ ከም ዝልእኸና ዲያብሎስ ከዓ ይግልብጦ ማለት እዩ ተዛር መገዲ እንዲሁም ወይታና አምላኽና መድሓኒትና ኢየሱስ ክርስቶስ ከምዞም ህፃናት ተዘይኮንኩም መንግስቲ አምላኽ ክትወርሱ ኣይትኽእሉን ኢኹም ኢሉ ማለት እዩ መንግስቲ አምላኽ ክንወርስ እንድሕር ኮይና ከም ህፃናት ኩኑ ማለት ማለት እዩ ኣካልኩም ወይ ስጋኹም ከም ህፃን ይኹን ናብ ህፃንነትኩም ተመለሱ ማለት ኣይኮነን ልብና እዩ ዝገልፅ ዘሎ ልብኹም ከም ህፃናት ተዘይኮይኑ ተንኮል ቂም ትሕዙ እንድሕር ኮንኩም መንግስቲ አምላኽ ክትወርሱ ይትኽእሉን ኢኹም መንግስቲ ናይ ኣቦይ ክትወርሱ ይትኽእሉን ኢኹም ማለት እዩ ልብና ንጹህ ክኸውን ኣለዎ 5 ረኮቦት ግቢያ ውስጥ ወስዳ ያቃጠለችው ምስጢሪት ምስ ፈለጠት እንታይ ከም ዝኾነ ከም ዘሸግራ ምስ ተረድኣ እዚ ናይ ኣቦና ናይ ኣባ ግርማ ቪድዮ ምስ ረኣየቶ 5 ረኮቦት ኣምፂኣ ኣቃፂላቶ ማለት እዩ ዝሓፍትና ተቃፂሉ እዩ ሕጂ በቃ 5 ናቱ ንብረት እያ ቡን ዝፍላሓሉ ዝነበረ እኳይ ኣብ ብዙሕ ነገር ተረከቦት እኮ ብዙሕ ዕጣን ዝግበረሉ ክኸውን ወይ እቲ ናይ ጨሌ ዝቕመጠሉ ረከቦት ክኸውን ይኽእል እዩ ላይ ረከቦት ምስ ናይ ጨለ መንፈስ ዝተተሓዘ እዩ መቐመጢ ልካ ከምዚ ናይ ቀደም ማኣዲ ሪኢኹም ኣለኹም ኣብ ዓዲ ኣብ ምናልባሽ ሚሊዮን ዝብል ፊልም ተሪኢኹም ማኣዲ ከቕርብሉ ትገበታ ሪኢኹም ኣለኹም እንጀራ ዝቕመጠሉ ሸሓነ ዝቕመጠሉ ማለት እዩ ሸሓነን እንጀራን ዝቕመጠሉ እሱ ልካ ብኸምኡ ዓይነት ዝመስል ዝተሰርሐ ብላኻ ንእሽተይ ረኮቦት ኣሎ ንእሽተይ ማለት እዩ ኣብኡ ሕጂ ትጨለ ይቕመጥ ኣብኡ ጠስሚ ይለኻሉ ንዑ ነቲ ጨለ ጠስሚ ይለኽዮ ነታ መንፈስ ግብር እትደልዮ ነገር እሳ ዝኣዘዘታ መንፈስ ዝኣዘዘቶ ይፍፅማላ ማለት እዩ እዚ 5 ከምኡ እያ ኣቃፂላ እዚ ንብረቱ ስለ ዝተቃፀለ እዩ ይዝብል ዘሎ እዚ አምስት ረኮቦት ግቢዋ ነደለችው ፎቶ እያነሳች የታል ፎቶ ቅዱስ ገብርኤል ይሓጊዝዋ ማለት እዩ ቅዱስ ገብርኤል ናይ ዛር መንፈስ ዝዋግአና ሊቀ መላእኺ ቅዱስ ገብርኤል ካብቶም 7 ሊቃነ መላእኽቲ ኣብ መበል ካልኣይ ዘሎ ማለት እዩ መጀመርያ ሊቀ መላእኽቲ ቅዱስ ሚካኤል ኣሎ ሽዑ ከዓ ቅዱስ ገብርኤል እዩ ማለት እዩ ስለዚ ቅዱስ ገብርኤል ናይ ዛር መንፈስ ዝዋግአና ስልጣን ተዋሂብዎ እያ ነትገበልን እንቅርቢዒትን ንኽረግፅ ስልጣን ተዋሂብዎ እዩ ናይ ዛር መናፍስቲ እዮም እዚኦምካ ብኸሚ ብሕልሚ እንቅርቢዒት ተመንጠጠራይኩም ናይ ዛር መንፈስ እዩ ዝበሃል መፅሓፈ ሄኖክ ዝገልፆ እዩ ማለት እዩ ቅዱስ ገብርኤል ኣብ ልዕሊ ናይ ዛር መንፈስ ስልጣን ተዋሂብዎ ብኸሚ ኣዴታትና ኖ ቅዱስ ገብርኤል ቁጡዕ እዩ ከምፂኡ እሱ ቁጡዕ እዩ ቁጡዕ ስለዝኾነ ምስ ቅዱስ ገብርኤል ቃልዲ ዝበሃል ነገር እዩ ፀወታ ዝበሃል ነገር የለን ብጥንቃቐ እዩ ዝብላ እኮ ሰው ኢለን ኣይኮናን ብውሽጠን ዘሎ ናይ ዛር መንፈስ እዩ ዝዛረብ ዘሎ ፈጣን ማለት እዩ ንደቂ ሰባት ንኽረድእ ቀናኢ እዩ እግዚአብሔር ቀናኢ እዩ በቃ ብኸምኡ እውን ጎይታ አይሁድ ምስ ሰቐልዎ ምሽ መጋረጃ ናይቲ ቤተ መቅደስ ምሽ ንክልተ ተርቲርዎ ማለት እዩ ሰይፉ ወርዊሩ ቀናኢ እዩ ብኣምላኹ በቃ ስለዚ ደቂ ሰባት ክሽገሩ ከለዉ ደቂ ሰባት ክወድቁ ከለዉ ብመናፍስቲ ተኣሲሮም ብዙሕ ፈተናታት ክገጥሞም ከሎ ቅዱስ ገብርኤል ርድኣን ንዝበለ ሰብ ብቕልጡፍ እዩ ብፍጥነት እዩ ዝመፅእ ግዘና እዩ ማለት እዩ ቅዱስ ገብርኤል ርድኣን እንዳበለት ኣቃፂላቶ ቅዱስ ገብርኤል ረዲእዋ ሓጊዝዋ ረከቦት ኣቃፂላቶ ናይቲ መንፈስ እዩ ግን ነይሩ ትረከቦት እሱ ግብሩ ንብረቱ እዩ ነይሩ ሰብ ለቃቂማ ኣካኺባ ተምፅኦ ዝነበረት እያ ድሕሪ ግን ብቪድዮ እንዳቀረፀት እያ ኣቃፂላቶ እዩ ዝብል ዘሎ
ኣገዛና ዘሎ ናይ ቤተሰብና ንብረት ክኸውን ይኽእል እዩ ኣቦና ኣዴና እዚ ኣቐምጥዮ ናይ ዓባይና እዩ ይቀመጥ ኢላ እዚ ማንም ሰብ ከይትንክፎ ተደሊኹም ከዓ ቡን ከተፍልሑ ከለኹም ከዓ ቡን ከተፍልሐ ከለካ እዚ እንዳትኸደንክ ቡን ኣፍልሒ ኢላ ዓዚዛትና እንድሕር ነይራ ወይ ንስድራና ዓዚዛቶም እንድሕር ነይራ ኣገዛና ተቐሚጡ ዘሎ ንብረት ልክዕ ከምዚ ሓፍትና ዝወሰነቶ ውሳነ ወሲና ከነቃፅሎ ኢና ዘለና ማለት እዩ ንብረት ተቃፂሉ ማለት ዲያብሎስ ተቃፂሉ ማለት እዩ ኣብ ውሽጥና ዘሎ መንፈስ ከዓ ሰረና ኢልና ንእግዚኣብሔር ሕሊፍና ናቱ ንብረት ዝኾነ ግን ክንኣርዮ ኣለና ንምንታይ ድን በጊዕ ክንሓርድ ከለና መያው እንዳበላ ዝመፃ ስለ ዝጨንወና ኣይኮነን እንታይ ደም ስለ ዝደልያ ወይ ስጋ ስለ ዝበልዓ እዮ መያው እንዳበላ ዝመፃ ወይ ከልቢ ዝመፅእ ልካ ከምኡ ከዓ እቲ ናይቲ መንፈስ ዝኾነ ዝረከቦት ይኹን ጀበና ይኹን ክዳውንቲ ናይቲ መንፈስ ይኹን ኣብቲ ገዛ ተቐሚጡ ተሎ እሱ እውን ልካ ከምታ ድማ መያው እንዳበለት ትመፅእ እሱ እውን ጨኒ ናብታ ገዛ ዝመፅእ ንብረቱ እያ ተቐሚጡሎ ኣብቲ ገዛ ስለዚ ኣውፂና ከነቃፅሎ ኣለና ማለት እዩ ፎቶ የት አለ አምስቱ ረከቦት ስልኳ ላይ አለ ስልኳ ላይ አንዱ ነጭ የሀገር ልብስ የሚገዛው በ2000 እስከ 3000 እናቴ ተቆላሽ እያለ ቀጠለችኝ ልክ እንዛ ኣተቴ ትበሃል መንፈስ ከዓ ተቆላሽ ትበሃል መንፈስ ከዓ ኣለ እዚ ክዳውንቲ ናይ ሓበሻ ብ2000 እንዳተገዝአ ኣደይ ተቆላሽ እንዳበለ ትሕሰብዎ እሳብ ዘይነቕሓትሉ ኣብ ዘይተረዳ ኣብ ዘይፈለጠቶ ግዜ ግብሪ ትፍፅሞ ዝነበረት ናይ ሓበሻ ክዳን እንዳገዘት ነታ መንፈስ ተባሂሉ ማለት እዩ እዚ ብተፈላለየ መገዲ ክትእዝዛ ትኽእል ክዳን ለቢሳ ቡና ፍልሕለይ ክትብላ ትኽእል እያ ተኳሓሒልኪ ተቆላሽ ዝብል ሽም ንባዕሉ ዝገርም እዩ ብጣዕሚ ተኳሓሒልኪ ሊፕስቲክ ጌራ ዓይና ተኳሒላ ቡን ከም ተፍልሕ ክትእዝዛ ትኽእል እያ ብዝተፈላለየ መገዲ እሳ ዝኣዘዘታ እታ መንፈስ ግብሪ ትፍፅም ማለት እዩ ዛሮች የሚሾሙት ይወደዳሉ ዛሮችን የሚያስወጡት ይጠላሉ እንዲህ የተገላበጠን ይሄን ያህል ከእውነት የራቅን ዛር ዝሾሙ ወይ ነቲ ዛር ንክነግስ ዝገብሩ ብጣዕሚ እዮም ዝፍተው ናይ ዛር መንፈስ ዘውፅኡ ኣጋንንቲ ዘውፅኡ ከዓ ብጣዕሚ እዮም ዝፅሉ እዚ ከምዚ ዓይነት ዝተገለበጠና ህዝቢ እዮም ዘሎ ትኽክል እዮም መዲም ኣቦና ጠንቋሊ ተባሂሎም ክንደይ መዲም ሰምኩ ከምዚ እኮ እዮም ተባሂሎም እሙኻ ዘይሽሞም ዘይገብርዎ ዘይንፈልጦም ብጣዕሚ ሓደ ግዜ ዋጋ እንኸፍለሉ ግዜ እውን ኣሎ ኮሚልና ዝተፃረፍናዮ ወይ ኮሚልና ዘውፀናዮ ቃላት ስልኳ ላይ አንዱ ነጭ የሀገር ልብስ የሚገዛው በ2000 እስከ 3000 እናቴ ተቆላሽ እያለ ቀጠለችኝ ልክ እንዛ ኣተቴ ትበሃል መንፈስ ከዓ ተቆላሽ ትበሃል መንፈስ ከዓ ኣለ እዚ ክዳውንቲ ናይ ሓበሻ ብ2000 እንዳተገዝአ ኣደይ ተቆላሽ እንዳበለ ትሕሰብዎ እሳብ ዘይነቕሓትሉ ኣብ ዘይተረዳ ኣብ ዘይፈለጠቶ ግዜ ግብሪ ትፍፅሞ ዝነበረት ናይ ሓበሻ ክዳን እንዳገዘት ነታ መንፈስ ተባሂሉ ማለት እዩ እዚ ብተፈላለየ መገዲ ክትእዝዛ ትኽእል ክዳን ለቢሳ ቡና ፍልሕለይ ክትብላ ትኽእል እያ ተኳሓሒልኪ ተቆላሽ ዝብል ሽም ንባዕሉ ዝገርም እዩ ብጣዕሚ ተኳሓሒልኪ ሊፕስቲክ ጌራ ዓይና ተኳሒላ ቡን ከም ተፍልሕ ክትእዝዛ ትኽእል እያ ብዝተፈላለየ መገዲ እሳ ዝኣዘዘታ እታ መንፈስ ግብሪ ትፍፅም ማለት እዩ ዛሮች የሚሾሙት ይወደዳሉ ዛሮችን የሚያስወጡት ይጠላሉ እንዲህ የተገላበጠን ይሄን ያህል ከእውነት የራቅን ዛር ዝሾሙ ወይ ነቲ ዛር ንክነግስ ዝገብሩ ብጣዕሚ እዮም ዝፍተው ናይ ዛር መንፈስ ዘውፅኡ ኣጋንንቲ ዘውፅኡ ከዓ ብጣዕሚ እዮም ዝፅሉ እዚ ከምዚ ዓይነት ዝተገለበጠና ህዝቢ እዮም ዘሎ ትኽክል እዮም ክንደይ ዓመት ድዮም ኣቦና ጠንቋሊ ተባሂሎም ክንደይ ዓመት ድዮም ሰምኩ ከምዚ እኮ እዮም ተባሂሎም እሙኻ ዘይሽሞም ዘይገብርዎ ዘይንፈልጦም ብጣዕሚ ሓደ ግዜ ዋጋ እንኸፍለሉ ግዜ እውን ኣሎ ኮሚልና ዝተፃረፍናዮ ወይ ኮሚልና ዘውፀናዮ ቃላት ፅባሕ ንጎ ተረዲእና ምስ ተመለስና ግን ዋጋ እንኸፍለላ ግዜ ከዓ ኣሎ ሰዓት ከዓ ኣሎ እዚ ቃልና ክንቋፃፀር ኣለና ማለት እዩ ጥንቁቃት ክንከውን ኣለና ብዓይንና ርኢና ብእዝንና ሰሚዕና ክሳብ እቲ ነገር እቲ ክሳብ ዘይኣመናሉ ርግእ ክንብል ኣለና እንታይ ኣዛረበና እስኪ መጀመርያ ክፈልጦ እግዚኣብሔር ክገልፀለይ እስኪ ንእግዚኣብሔር መጀመርያ ክሓቶ ብፀሎት ንእግዚኣብሔር ክሓቶ እውን እኳ ኣይንብልን ኢና ፀሊና እግዚኣብሔር ዘይሓተትናዮ ዘይፈለጥናዮ ነገር ኣብና ብዝመፀና ንዛረብ ሽዑ ዋጋ ከዓ የኽፍለና ሲጠይቃት
አልተባረከም አለችው። አልተባረከም ያልተባረከ ነው እያለች የዮሐንስን ጸበል እያርከፈከፈች የዮሐንስ ዕለት ከኋላዋ ከእሷ ጋር ከትልቋ ልጇ ጋር በመኪና ገባሁባት ዳነች ገብርኤል እያለች ገብርኤል ትዳሬ ትለኛለች። ገብርኤል ትዳሬ ቅዱስ ገብርኤል ስለዚህ ሕልው እዩ ቅዱስ ዮሐንስ መዓልቲ ብመኪና ምስ ደቃ ወይ መኪናን ከም ትገልበጥ ገይሩ ኸውን ናብ ሽግር እትዋ ነይሩ ግን ድሒና እንዳበለት ገብርኤል እንዳበለት ከመይ ስርሑ ክሰርሕ ኣይከኣለን ቅዱስ ገብርኤል ስለትፅውዖ ስርሑ ክሰርሕ ኣይከኣለን ገብርኤል ቤቴ ቤት ብሰራ ገብርኤል ሰራው ብላ አቃጠለችኝ። አዎ ቪላ ቤት ገብርኤል ሰራ ትለኛለች። ታዲያ ጥሩ ነው። ለእኔ ነበራ የሚላከው መሰረት ሊጣል እያለች ለእኔ ነበራ የሚላከው። ቦቱ ስለስተመንጠለ ክብሩ ስለስተመንጠለ መጀመርያ እንታይ ክብሪ ሃልይዎ ኮይኑ ግን ክኽበር ስለዝደሊ እቲ መንፈስቲ ገዛ ስሪሓ ቪላ ስሪሓ ቅዱስ ገብርኤል ይሰሪሕዎ ዝገዛ እናበለት ክብሩ ተመንጢኑ ማለት እዩ። ሕጂ ንዑ እቲ ግብሪ ክወሃብ ዝደሊ ነይሩ ወይ እቲ ክብሪ ንዑ ክወሃብ ዝደሊ ነይሩ ማለት እዩ። እዚ ግብሪ ንዑ ክወሃቦ ዝደለየ ብምንታይ መልክዕ ማለት እዩ ገና መሰረት ምስተሰርሐ እቲ ገንዘብ ንዑ ክለኣኽ ዝደሊ ነይሩ ብናቱ መገዲ እቲ ገዛ ከም ዝስራሕ ዝደሊ ነይሩ ማለት እዩ። ስለዚ ዝኾነ ነገር እንድሕር ጌራ ገብርኤል ይሰሪሕዎ ስለትብል በቃ ዓብ መሲኑ ክሰርሕ ኣይከኣለን። ቅዱሳን መላእኽቲ ይሕግዙናን ይረዱና እዮም ጎንና ኮይኖም ይድግፉና እዮም። ካብ እግዚኣብሔር ተላይኾም ዝመፁ ቅዱሳን መላእኽቲ ሓገዝትና እዮም ረዳእትና እዮም። አውደ ዓመት ሲመጣ ደግሞ ድንገርህ እሷ ቤት ነው የሚደገሰው። ስንት ናችሁ ጠቅላላ ተኮላሽ? ስንት ናችሁ? 18 ነን። አሁን አልቀናል። በኢየሱስ ክርስቶስ ስም ጥፍሩ ምንድን ነው የሚመስለው? ተገዝቶ ነው ጥፍሩ? ወይ አይደለ? የተገዛ ጥፍር ነው? የራሷ ጥፍር። ስለዚህ ጥፍር ማደግ አለበት። ሴቶች ካልሰሩ ጥፍራቸው ያድጋል ማለት ነው። የማይሰራ ነው ጥፍሩ የሚያድገው። ተኛችኋ ታዲያ ጉድ ነው። ጥፍር ለማሳደግ ነው የማሰሩት። እዚ ባይዘወይ ክብሎ ፅንሐ እዚ መንፈስ እዚ ዓቕሙ ከም ዝሰኣነ ክዛረብ ፀኒሑ ቅዱስ ገብርኤል ስርሑ ከምዘይሰርሕ ስለ ዝገበሮ ማለት እዩ። እሳ እውን እንዳቐጥቀጠት እንዳሰገደት እውን 500 ዝነበሩ ኣብ ልዕልያ ተቐሚጦም ዝነበሩ ርኩሳን መናፍስቲ ተፋንዩምላ 18 እዮም ተሪፎም ደለዎ ማለት እዩ። እዚ እዚ መንፈስ እዚ ግን ፅፍራ ከም ተንውሕ ገይርዋ ተደራቢ ፅፍሪ ምሻሎ እዚ ኤክስትራ ዝመፅእ ኣሕዋትና ዝገብሮ እሱ ይኮነን። ግን ናታ ፅፍሪ ናይ ባዕላ ናይ ተፈጥሮ ፅፍሪ ኣንዊሓ ክንዚ ጌራቶ ዘላ ማለት እዩ። በሊሕዩ ካልኣይ ገፅ ናይ ሰብ ቡዳ ማለት እዩ። ከብ ተዛሃር መገዲ ባሕራይ ዝኾነ ሽግር እንድሕሪ ተፈጢሩ ወይ ምስ ሰብ እንድሕሪ ተባይሳ ገፁ ከይዳ ብሕንጭር ኣቢያ ተባላሽዎ እዚ ቡዳ ኮይና እትወላ ማለት እዩ። ገፁ ባላሻቶ ማለት ቡዳ ኮይና እትወላ ማለት እዩ። ወይ ቡዳ ኮይና እታላ ነታ ሰብ ንሰብኣያ ተባይሶ ኣብ ገፁ ባሕናጭራ ደም ተጌራቶ ሓደ ግብሪ ረኺቡሎት መንፈስ ደም ክወፅእ ከሎ ካልኣይ ከዓ ቡዳ ኮይና በሊዓ እትወላ ማለት እዩ። ገፁ ባላሻቶ ስለዚ ኣጋንንቲ ዋላ ኣቦታትና ክስእልዎም ከለዉ ሲ ቅዱስ ሚካኤል ረጊፅዎ ከሎ ፅፍሩ ኣይትርእይዎ እንዲኹም ከመይ ክነውሕ መዓት በሊሕ ነዊሕ እዚ እሱ እቲ መንፈስ በቃ ናቱ ጠባይ ናቱ ዓይነት ተፈጥሮኒ ኣብ ልዕልና ተቐሚጡ እሱ ከም ንፍፅሞ ዝገብረና ማለት እዩ። ምናልባሽ ደካት ውመን ድብል ፊልም ርኢኹሞ ትኾንኩም ዋላ ደካት ውመን እታ ጓላቡ ኮይና ትዋሳእ ኢዳ ክነውሕ መዓት እዩ ፅፍራ ገለመለ ብፅፍራ ጌራ እያ ዝበዝሕ ስራሓት ትሰርሕ ማለት እዩ። ቡዳ ማለት እዩ። ናይ ቡዳ መንፈስ አቤት ጥፍር አቤት ጥፍር። ይሄ ሽንኩርት ሳይሆን ሌላም ይልጣል። ቢላውም አያስፈልግም። በማሽን ጻዕዳ ሽንኩርት ዘይኮነስ ካለ ነገር ከማን የቀለጥ እዩ ፅፍር እዚ
ካራዝ ባህል ከባኒ አይደልን የትብሉ ዘለው በጣም ነዊሕ ነው ሕሰቦ ሓደ ኣዝማልቶ ንባዕሉ ኣሕዋተይ ክትለኸ የኸለኽን ፅፍርኽንሲ ሕሰቦ እንዶ ኣዳም ብርሃናዊ ፀጋ ተዋሂቦ ነበረ ኣዳምን ሄዋን ብርሃናዊ ፀጋ ዝነበሮም ዳሕሪ ኣይትብልዕዎ ዝበሃሉ ዝተባሃሉ ዕፀ በለስ ምስ በልዑ እግዚኣብሔር ትእዛዝ ዝሃቦም ሕጊ መሰፍረሱ ብምሉእ እቲ ብርሃን ዝነበረ ናይ ብርሃን ፀጋ ተገፊፉ ናብ ምንታይ ኮይኑ ፅፍሮም ይኮይኑ ናብ ፅፍሪ ተለዊጡ ስለዚ ፅፍርና እንዳረኣና ወይ ክብርና ከምዚ እኳ ነይሩ ፀጋና ከክንድዚ ነይሩ ኢልና ንኸይንዝክርን ናብ ዝነበርናዮ ቦታ ክንምለስ ኢና ኢልና ተስፋ ንኸይንገብርን ናብ እግዚኣብሔር መገዲ ንኸይንመፅእን ፅፍርና ኣዝማልቶ ከምንልከ ገይሩ ቀይሕ ፀሊም ፃዕዳ ቀጠልያ ዝተፈላለየ ሕብሪ ትዛር ዝፈትዎ ማለት እዩ ከምኡ እንዳተላኸየ ግብሪ ይረክብ ማለት እዩ ባይዘወይ ብዙሕ ግዜ ደጋጊመ እውን ከም ዝነግረኩም ግብሪ ዝበሃል ግዴታ በጊዕ ተሓሪድሉ ቡን ክፍላሓሉ ከሎ በቃ ብዝረአ ነገራት ስድራና ዝገብርዎ ወይ በቲ ናይ ቀደም ተጠንቋል ብዝኣዘዞ እሱ ይኮነ ግብሪ ዘሚን እዩ እቲ መንፈስ በዚ ሕጂ ሰዓት ግብሪ ማለት ቺፕስቲክ ክገብራ ከለዋ ኣሕዋትና እዚ ሊፕስቲክ ቻፕስቲክ ሊፕስቲክ ክገብራ ከለዋ ግብሩ ረኺቡሎ ሓደ ፅፍረን ኣዝማልቶ ክገብራሉ ከለዋ ግብሩ ይስን ባዕሉ ኣወዳት ኣብ ዝተፈላለየ ቦታ ከይዶም ዝሙት ክሰርሑ ከለው ዘርኦም ከፍሱ ከለው ግብሪ እዩ ንዓነታ መንፈስ ደም ክፋሰሱ ከለው ነንሕድሕዶም ተባኢሶም ሰኻ ከምዚኢኻ ተባሂሎም ግብሪ እዩ ብተዘዋዋሪ መገዲ ብብዙሕ መገዲ ግብሩ እንዳረኸበ ከምቲ ናይ ቀደም ሕጂ ከምዚ ደልየ ኣለኹ ከምዝገብሩለይ ገለ እንዳጉርዐ ከምኡ ይሰርብ ብተግባር ኣብ ሂወትና ብዕለታዊ ናብራና ብዘይንርድኦ መልክዕ ግብሪ ከም ዝወስድ ይገብር ማለት እዩ ሽንኩርቱ በማሽን ነው ሁሉም በማሽን ጥፍር አያስፈልግም ይሄ ማደግ ብቻ ነው ያለበት ልብስ አታጥብም እንዴ አታጥብም ይሄም በማሽን ነው ልብሱም በማሽን ነው ሁሉም በማሽን ነው በቃ ለጥፍር ነው የምትኖረው ተያዘች ሁዳዴን ጾመች በ15 ዓመቷ ቀጥ አርጋ ሁዳዴን አላፍለታ ጥሩ ተዘጋጁ በኢየሱስ ክርስቶስ ስም በስላሴ ስም በወላዲተ አምላክ ስም በቅዱስ ሚካኤል ስም በቅዱስ ገብርኤል ስም ወደ ሲኦል እንገባለን እግዚአብሔር ይመስገን መቼም ነቦና ነዊሕ ዕድመ እግዚአብሔር ምስጥዕና ይሃቦም ፀጎም ይብዛሓሎም መቼም ከም ዝረኣኹሞ ኩሉ ብማሽን እዩ በዚ ሕጂ ሰዓት ሽጉርቲ ምኽርታፍስ ብማሽን እዩ ምጥሓን እዩ ወላሓንቲ ታሽሙ የብሉን ማሽን ኣሎ ክዳን ምሕፃብ ብማሽን እዩ ስለዚ ደቂ ሰባት ነገራት ኩሉ እንዳቐለለሎም ክኸይድ ከሎ ሽዑ ዝገብርዎ ስለዝጠፍኦም በገዛ ኣካሎም እርኩስ ዝኾነ ነገር ክፉእ ከም ዝፍፅሙ እዩ ዝገብሮም ማለት እዩ እቲ መንፈስ ንምንታይ ስራሕ የብሎምን እያ ኣቦታትና እኮ ብስራሕ ተወጢሮም ስለዝተሓዝበት ናይ ቀደም መቸም ናይ ማሕረስ ስራሕ ትፈልጥዎ ኢኹም ዝበዝሕ ማጆሪቲ ናትና ማሕበረሰብ ክሳብ ዚ ሕጂ ሰዓት ኣይኮነን ድበት ናይ ቀደም ዋላ ዚ ሕጂስ ዝበዝሕ ሓረስታይ ስለዚ ስርሖም ክብድ ዝበለ ስለዝኾነ ንሓጢኣት ንክሰርሑ ዕድል የብሎም ተወጢሮም ብስራሕ ስለተታሒዞም ስለዝውዕሉ ማለት እዩ ክፉእ ንክሓስቡ ዕድል የብሎም በዚ ሕጂ ሰዓት ግን ኩሉ እንዳቐለለ ስለዝመፀ ጣውላ ንክንምልልስ ማሽን ገዛ ንክንምልልስ ማሽን ኣክዳውንቲ ንክንሓፅብ ማሽን ፅቡቅ እኮ ግን ጎኑ ንጎኑ ነቲ መንፈስ ተሓጊዝዎ መቸም ኣቦታት እውን እኮ ሲኢሎም ኣይኮኑን ዝምስሉ ስራሕ ዝሰኣነ መነኮሲ ቆቢዑ ፈቲሑ ይሰፊ ወይ ቆቢዑ ቀዲዱ ይሰፊ ማለት እኮ ንኸይፍተን ዝገብሮ ነገር እዩ ማለት እዩ መነኮስ ወይ መነኮሳት ኣቦታትና ንኸይፍተኑ ዝሰርሕዎ ስራሕ እዩ ማለት እዩ ስለዚ ሰብ ካብ ስራሕ ዋላ እንድሕር ወፂኡ ንፈተና ዝተጋለፀ እዩ ዝኸውን ማለት እዩ እዚ ዲያብሎስ እንታይ ገይሮ ማለት እዩ ኩሉ ምቾት ክኸውን ከሎ ሕጂ ካብቲ ንሰርሓሉ ዝነበርና ዘይንሰርሓሉ ግዜ እንዳበዛሓ ኸይድሎ ማለት እዩ ሓደ ሰብ ዘይሰርሕ እንድሕር ኮይኑ ከዓ ሕጂ ዶ በቃ ምግቢ ክበልዕ ጠሚን ሕጂ ክበልዕ ሕጂ በሊዑስ ሕጂ ኸ ክበልዕ ከምኡን ዝብል ሓሳብ ተደጋጋሚ ዝመፆ ቀቀልጢፉ ክበልዕ ቀቀልጢፉ ዝበልዕ እንድሕር ኮይኑ ከዓ ሓይሊ እንዳረኸበ ይኸይድ ሓይሊ ዝረኸበ ከዓ ቅድሚ ሕጂ ብስራሕ መልክዕ ዘውፅኦ ዝነበረ ፀዓት ሕጂ ስርሑ ቀሊሉሉ እዩ ስለዚ ናይ ምቾት ላይፍ ስለ ዝነብር ዘሎ
ንሓጢያት ዝተጋለፀ ኮይኑ ማለት እዩ ንኽፍኣትን ንትንኮልን ዝተጋለፀ ኮይኑ ማለት እዩ ሰባት ናብ ሳሎን ኮፍ ኢለን ኣፅፋረን ክፀርባ ዝውዕላ ክምርድ ዝልክዕ ከም ዘብርደኦ ምሽ ኣሎ እዚ እንታይ ዝበሃል መብረድ ምሽ ኣሎ መስሓሊ ይስሕልኦ ማለት እዩ ኣፅፋረን ይስሕልኦ ሳሎን ኮፍ ኢለን ምንም ኣይስራሕን ኢና ገፀን ኮፍ ኢለን እናበዓላ ኣይ ሓዳር ጌረን ሓደ ፀግዒ ቦታ ሒዘን ደቀን ወሊደን ደቀን ከዕብየን ኣይ ስራሕን ጀሚረን ላይፈን ብስራሕ ህርኩት ብምዃን ፃዕራን ብምዃን ኣብ ዝለዓለ ደረጃ ንክበፅሓ ክፅዒረን ካብ ኩሉ ኣታሪፉ ኣብ ገዛ ኮፍ ኢለን ኣፅፋረን ክስሕላ ከብርዳ ዝውዕላ ኣለዋ ክስሕላ ዝውዕላ ኣለዋ ማለት እዩ እዚ እቲ መንፈስ እንታይ ማለት እዩ ብተዛዋሪ መገዲ ከም ዘይህልወና ገይሩ ናቱ ስራሕ ከም ንፍፅም ይገብረና ማለት እዩ استنى سارة جبه منوش ولا التاني شو أنا ما توقزي سموالله أبا ما توقزي سموالله لجيت لانتنا جاز تنقصقص نبر لجيت لانتنا جاز تنقصقص نبر يا አንቺ ላይ ሆነ እኮ ነው እዚህ የሚፈታተኝ አውቀዋለሁ በህልሜ ማሳጅኛል አውቀዋለሁ እናቴ ስትሞት ልትሞት ትንሽ ሲቀራት ላንቺ ላይ 5 ታላላቅ እህቶች አሉኝ በቃ እኔ ቡና ምናምን አቀራርብላት ነበር ላንቺ ላይ ሰጠሁት አለችኝ በህልምሽ ነው በውን ምኑን ጨለው ኖ ይሄ የምታቀራርበው ቡናው ምናምኑ ላንቺ ላይ ሰጠሁሽ አለችሽ ንገርኝ ዛም አዲያ ዘነገክ ሰቦክ ኣዲያት ሞት ክትቀርብ ከላ ኣደይኮም እንዳለት ያዛረብ ዘላ እቲ ናይ ቡን ነገራት ኩሉ ብሓፈሻ ንዓያ ቀቢላታ ንዓያ ሂባታ ኣኻት ማለት ኢዳ ተንቀሳቀስ ነይራ ኢላ ኣባኹ ኮይኑ እኳ ይስራሕ እዚ ዝሰርሖ እዩ ምስ በላስ ፈልጦ ወይ ይርዳእኒ ስለዚ ናይ ኣዲያ ተዛሪባ ሾ ኣዲያ ቀቢላታ ከዛ እኔም በቃ እዚ ኢትዮጵያም ሲሄድ በየዓመቱ ረኮቦት ጀበናውን ምኑን አመጣለሁኝ ግን አሁን የዛሬ 8 ወር ሁሉንም አውጥቼ አቃጠልኩት ስንት ረኮቦት አቃጠል እግዚአብሔር ይመስገን ሰቦ ባህል በዝመስል መልክ ግን ከመይ ከምዚ ሽውድ ለይዎ ረኮቦት መቦካያ ናይ ቡን ዘድል ነገራት ምስ ቡን ዝቀራረብ ካብዚ ዓደ ሒዛና ደገ ትወስን እያ ግን አቃጺላቶ ማለት እዩ ባህላዊ ክመስል ይኽእል ንኣብነት ጋሻ ገዛና ተመፂስ ቤተሰብ ክመፀን ከሎስ ቡን ከፍልሓሎም ኣለኒ ዝብላ ሰባት ኣሎ ግዴታ ቡን ሞ ይድሊ ምስ ባህልና ዝተጣ ባህል በዝመስል መልክዕ እቲ መንፈስ ኮ ብዙሕ ነገር ጎዲና ዘሎ ሕጂ እኮ እሱ ንምፍላይ እኮ ፃዕሪ ዘለኮ ኣነ በዓል ተርጊመ ዘምፅእ ዘለኹ እኮ ንምንታይ ባህል ንፍለ ሃይማኖት እንታይ ምዃኑ ንፍለጦ ባህልን ሃይማኖትን ሓዋዊሱ እቲ መንፈስ ኩሉ ድብልቕልቕ ኣቢሉ ሕጂ መከራና ዘርእየና ዘሎ እዚ ቡን ብዝብል ሽም ንኣብነት ሕጂ ቡንስ ንምንታይ ከም ሻሂ ዘይፍላሕ ከም ሻሂ ኖርማል ሻሂ ኣብ በራድ ማጌና ሰኽቲና ፍሊሕና ንሰትያ ምሽዶ ንምንታይ ሴረሞኒ በዚሑ ኮተት ኣመታት እዚ ዕምበባዶ ባናናዶ ተምርዶ ካራሜላዶ ሰት ጎዝጊዝካ ኣረቅ ምድፋእ ንጨና ተባሂሉ ጨና ዝደሊ መንፈስ ግን ኣሎ ደስ እኮ ዝብል ተሽግር ኣሎ ዕጣን ተተገበረስ ደስ ነቲ ገዛ እኮ በረኸት እኳ ይዘምፅእ ኣቤት መከራ ይዘምፅእ ኣደይ መከራ ይዘምፅእ ዝሓፍተይ መከራ ይዘምፅእ ኣቦይ መከራ ይዘምፅእ ዝሓወይ መከራ ይዘምፅእ ብዙሕ ሽግር ይዘምፅእ በረኸት እንዳተባሃለ ግን በረኸትና ይወሲድና እምበር በረኸትና መቸን ክበዝሓልና ይራና መከራና ይበዝሕ መንፈስ ተፃዊትልና 5 ረኮቦት 16 ጀበና እያወጣኝ ከታከትኩት ዝገርም እዩ በጣም 5 ረኮቦት 16 ጀበና ማለት እዩ ሰባቢራቶ አቃጺላቶ ማለት እዩ 16 ጀበናስ ንባዕሉሲ ስለተኣሲራ ስለዝነበረት እምበር ታገብረለ 16 ጀበናሲ ኣብ 16 ፈርኔሎ ፍሪሓ ንባዕሉ ክግንፍል ከሎስ ከመይ ጌራ ክትቋፃፀሮ እያ ንባዕሉ ግን እቲ መንፈስ ግብሩ ስለዝኾነ ገንዘባ ብዝተፈላለየ መገዲ ከምኡ እንዳውፀት ናቱ ንብረት እያ እቲ ጀበና ናቱ ንብረት እዩ ምናልባሽ ካልእ መዓልቲ ክዛረበሉ ስለዝኾንኩ ግዜ ስለዘለዎ ንኩሉ እቲ ቪድዮ ውፅእ ድሓን ከርእየኩም እምበር
فقدوا على تيك توك في اللاي بوزع فيديو ريهم كونوا تسفى قبر جبنا سيروا بلو ويزبلوا حاونا ولا كمان يدريس بال حاونا جبنا خسروا له زي دلي ناتو جبنا يكون ناتو جبنا مسيرهم بحسيرهم كن صرف رفع بلو راجيمو وصيبرا ساحق صوتاي مسلي بتخكل جنت منفسي كوز رقم بلو قطعت منفسي كوز الزارب من اسوي له بالنزي جبنو يسمع حنسا جبنا ينابليس بقى لك عند حفتنا زفتنا زنبره منفس አቡ ዘሎ መንፈስ ካሱ ናይ ቆሌ ካብዲ ዝመፀ ናይ ዛር መንፈስ ናይ ሙስሊም ናይ ዛር መንፈስ ከም ዘሎ ይፍለጥ ክሹፍ ይገብር ቡን ከፍልሕ ከሎ ክሹፍ ራሄሎ ምዃናውን ቡን ከም ዘፍልሕ ትገብሮ ንዑ ናይ ደም መንፈስ ያውን ምናልባሽ ንሕና ዘይንፈልጦ ወይ ግልጽ ገይሩ ዘይተዛረበና ግን ብህይወቱ ብዙሕ ፈተናታት ዝሓልፎ መሰናክላት አሉ ታ መንፈስ ትፍትኖ ማለት እዩ 16 ጀበና እያንዳንዱ ቀናቶች ነበሩት። የምን ቀን ነበር? በእናትሽ እስቲ ጉድ እኮ ቀናቶች ነበሩ። የማክሰኞ ማን ነው? ወሰንጋላ ይባላል። የማክሰኞ የሮብ ጅላሌ ይባላል። ጅላሌ አንጀል አስር ሽድሽ ጀበና ንነፍሰው ከ ናናቱ ማዓት ሎ ናይ ሶሉስ ወሰንጋላ ናይ ሮብ ጅላሌ ቆሙ እንዳተባለ ላይቶ መናፍሳሽ ማት ይዚ ጅላሌ ወሰንጋላ ድባል ናሽ ጅላሌ ግን በእግሬ ረግጬዋለሁ። እግዚአብሔር የተመሰገነ ይሁን። እልል በሉልኝ። እልል በሉልኝ። የሮብ ጅላሌ የሐሙሱ ሲቲ ነው። ሻምበሶ ይባላል። የዓርብስ አያላቀውም። ዓርብ አላከብርም እና የእስላም ጾም ሁሉ ያጾመኝ ነበረ። ናይ ሙስሊም ዛር ከም ዘሎ አቀዲመው ነጊረኩም ነይረ ናይ ሙስሊም ዛር ጠቂሳቶ ነይራ ወይት መንፈስ ይዘክላ ፋልፍ ከሎ ማለት እዩ አዳል ሶማሊ ዝበለቶ እሱ ማለት እዩ አዳል ሞት ይባሃል መንፈስ ናይ ጥርጥር መንፈስ የሃይማኖት ዘቀይር ናይ ሙስሊም ጾም የጾም ከምቲ ጾም ይገብራ ነይሩ ናይ ኦርቶዶክስ ሃይማኖቶም ኦርቶዶክስ ማዕተብ ገይሮም አለው ተዋህዶ ሃይማኖቶም ግን ወይ ሃይማኖቶም ኮሜን ረመዳን ጾም አለው ረመዳን ዝኾነ ክልቲኡ ጾም ይጾም ገንዘባት ዜና በይን ዘለዋት ናይ ሙስሊም ናይ ዛር መንፈስ ብውሽጥና እንድሕራሎ ከም ዝክልቲኡ ከም ጾም ይገብረና ማለት እዩ ስለዚ ሻምበሶ ዝበሃል ናይ ዛር መንፈስ ተወከል አብደል ቃድር ሻምበሶ ዝበሃሉ እዚኦም ናይ ሙስሊም ናይ ዛር መናፍስ እዩ ስለዚ ሻምበሶ ዝበሃል ብሐሙስ መዓልቲ ተኽብሮ ነይራ ማለት እዩ ጾም ከይተነፈስ የጹመኒ ነይሩ ሎም በዚ ሕጂ ሰዓት ግን ተረጊጽ ይት መንፈስ ተሳዒሪ እግዚአብሔር ይመስገን ቅዱስ ገብርኤል ረድይዋይ ቅዱስ ገብርኤል ኢላ እትጽውዖ ቅዱስ መልአክ ሓጊዝዋይ አያሕፈራን ረድይዋይ አሲርላይ እዚህ ሀገር የእስላም ጾም ሁሉ በኤሮፓ ሀገር ያጾም ነበረ እና መቁጠሪያ ሁሉ ገዝቼ ነው አዳል ሶማሌ ነኝ እያለ ነው በቃ ሌሊት እየመጣ አዳል ሶማሌ ነኝ ይለኛል ሼክ ሲራጅ ነኝ እያለ በቃ በጣም ያስጨንቀኝ ነበር እዚ ተፍሲር ዝበሃል ወይ መስባህ ተጋጌ ዝሕዞ መውፃኢ ዝመስል ነገር አሎ እሱ ከይተረፈ ከም ትገዝእ ገይርዋ ኣብ ኤሮጳ ተቐሚጣ ተሰቡ ማዕረኸ ክንድዚ ነቲ መንፈስ ትግዛኣሉ ማለት እዩ ኤሮጳ መቕማጥና ምንም ዋጋ የብሉን ንኽብለኩም እዩ ካናዳ መቕማጥና አሜሪካ መቕማጥና ምናልባሽ 21 ሴንቸሪ እኳ የደለኹ ኣነ ወይ 21 ክፍለ ዘመን እኳ የዘለኹ ምዕቡል ክፍለ ዘመን ዝበሃል ብዙሕ ቴክኖሎጂ ዝተገለፀሉ ክንብል ንኽእል ኢና መንፈስካ ማዕቢሉ እዩ ልክዕ ከምቲ 21 ንሕና ንብሎ እሱ ከዓ 21 ክፍለ ዘመን ዘሎ ኣተሓሳስባን ዘሎ ኣረኣያን ንዑ ተኸቲሉ እዩ ዝኸይድ ማለት እዩ እዚ ምሸት ንባዕሉስ ይመፀኒ ነይሩ አዳል ሶማሌ እንዳበለ ይመፀኒ ነይሩ ሼክ ከምዚ እንዳበለ ይመፀኒ ነይሩ ያትብዘና እንደዚህ ልጅ ነበር እና የገና ዕለት ነው ልጄ በቃ እማማ ዛሬ ህልም አየሁኝ ኢየሱስ ክርስቶስ ነጭ ለብሶ ገብቶ ቤታችን ሲገባ አየዋለች ከዛ የኔ ልጅ 14 ዓመት ልጅ አለች የመጀመሪያ ልጅ ከዛ በቃ የኦርቶዶክስ አባቶች ነበሩ ነጮች እነሱን ጠርቼ ቤቴን አስባረኩኝ እግዚአብሔር ይመስገን ጓላ ዓባይ ጓላ 14 በኽሪ አላትነት ብላላ ኢየሱስ ክርስቶስ ጻዕዳ ክዳን ተኸዲኑ ልደት መዓልቲ ማለት ኢና ገዛና ከአትሪኤ ኢላ ወይታይ ልደት ኣብ ዝኾነሉ ግዜ ፍላይ ህይወተይ ይባርኽ ናብራይ ይባርኽ ዕድለይ ይባርኽ ልክዕ ካብ ሰማያት ወሪድካ ኣብ መብልዒ ማል ሰብ ኮንካ ስለዝተገለጽካ ጎይታይ
هيوتيك نسخة تجلس لك كم تعمل مبلع مال استولدك عبيتك تولد داقم تولد إنابلنا هيوتنا نخباركو داقم زولد معاسي نحنا قدس قربان كنقبل كلنا بقى لداتنا شعو خوين له مالتي تزار مكدي على ጊዜ ኢየሱስ ክርስቶስ መሲሁ ወለድ ማለት ይቆና ግን ህይወተይ ባረኽ ክንብላለን እዚ እግዚአብሔር ረዲዋ ተخدان ተخدينو ናገዛና ካቱሪ ኢላ ጓላ ልደት ማዓልቲ ኮም ኢላ ነጊራታ ገዛይ ናይ ኦርቶዶክስ ካህናት ጻዕዶ አምጺ ማይ ጸሎት ነጽጉላ ማይ ድጋም ነጽጉላ ጌራ ማለት እዩ እግዚአብሔር ረዲዋ የት ሀገር ፈረንሳይ ነው ከዛ በቃ ልጆቼንም ማስጠመቅኩ ባሌንም ማስጠመቅኩኝ ከዛ በኋላ ሰግዳለሁ ጧት 41 ማታ 41 6 ሰዓት ላይ 41 ፈረንሳይ ነው ባለቤትሽ ስሎቫኪያ ነው ስሎቫኪ ነው የምገርም ግን ፈረንሳይ ነው አንራችን ፈረንሳይ ነው እንደውም አሁን ሊመጣ ነበር ግን ያው ድንገት ነው ስራ ለሳምንት ፊልድ ወጥቶ ነው በቃ የውጇም እኮ በቃ ተመስገን ብዙ አየው እግዚአብሔር ረዲዋ ይሰግድ ይጽልያት ዘላ 41 ንጎር 41 ሰዓት ፋዱስ ሳብ ዝኾነሉ ጊዜ 41 ይሰግድ የሚሸት 41 ይሰግድ ይጽልይ ያት ዘላ ኮሚና ምርት አይደለና احنا ማለት ታው እንደሐየልና 41 ይልና ጀመረኝ ዳበርታና ሚዲ خدمي ሰሰሚት እንዳበናው እንዳበርታና ሳብሽ 63 እንዳበናይና ንብርት ማለት እግዚአብሔር ከሕግዘና ክንጅምር ከለና ግን بوحود جميرنا شو عندها بزح يخيدل ببزوح عند حج جميرنا ندورنا ينها نخيد بوحود جميرنا ينها ندال عنا نخيد إذا قبل لكم كله جن كريستنا يود قاس بقاس يزيد برتع ويقاس بقاس يندعبي زخي نقبل لكم اللي يمر بزوح جميرنا وبوهن قصنا نخيدنا سناتنا برتعن حيالن يز زو السنو مالتي إذا عجزنا جنكم مخم برتع لنا زي الساف فرنسا تنبر سبعة سلوفاكيا هاجرو سعداي مالتي ገና ፈረንሳይም ዘቆመጡ ሒዜው መጽሐሲ በኔራ መጽሐሲ በኔሩ ግን ዳሕራይ ስራሕ መጽዮ ፊልድ ወጽዩ ኢልያ ተዛረብ ዘላ ጓልክረያ ዲሕናኮ ተጋሊጹ ማለት ይት መንፈስ ወብዙሕ ርየ ብዙሕ ተማይሪያ ትብዘላ ብዙ እግዚአብሔር የተመሰገነ ይሁን ቅዱስ ገብርኤልንም ወደዋለሁ እግዚአብሔር የተመሰገነ ይሁን አሁን የቀረሽ ጥፍሩ የአንድ ሰው ምሳ ይሆናል እሻነሳለሁ ቆራረጣለሁ በስማ ትልልቅ ነው አንቺ ቆራረጣለሁ የማመን ቢላው አይደል ቆራረጣለሁ ማድረቂያው ምንድነው ምንም ዝም ብሎ ነው የሚያድገው ምንም ጥፍር ቀለም ነው የተቀባው ዝም ብሎ ነው የሚያድገው ድሮ ጥፍራችን አያድግም የዘንድሮ ጥፍር ደግሞ ደርቆ ነው የሚያድገው ስለዚህ ጽፍርኸን ባሉ ታሊዮ ሰድ የለከ ቁርጽ የለኪ ኢሎሚም ነግረዋ ጸኒሖም እንታይ እቲ መንፈስ ተፋኒ ላለው ጽፍራሆም ጌራሲላ ተቆጽለሉ እንድሕር ኮይና ግን ተገልቢጡ ተበሊሱ ንኽመጻ ዕድል ክረክብ ኽእል ወይ ብቡዳ መልክዕ ወይ ጽፍራ ክጽብቕ እንዳበለ ዝኣቱ ክህሉ ኽእል እዩ እዚ እንዳቐረፍናዮ እንድሕር ዘይከይና ነቲ መንፈስ ዝስሕብ ነገር ኣብ ውሽጥና እንድሕር ኣሎ ወይ ነቲ መንፈስ ዝስሕብ ነገር ንፍፅም እንድሕር ኮይና ዕድል ኢና ንህቦ ዘለና ማለት እዩ ስለዚ ዕድል ኢና ክነህቦ ዘይብልና በቃ ነቲ መንፈስ ይምችኦ እዩ ወይ ንዕኡ ነቲ መንፈስ ዝስሕብ ነገር ኢልና ዝሓሰብናዮ ነገር ቀልጢፍና ክንግርፎ ኣለና ቡንዲና ንሰትተነና ምግዳፍ ታይ ፀገም ኣሎ ካብ ክርስቶስ መቸም ዝዓበየና ማንም ነገር የለን ምንም ካብ ኣምላኽና ምንም ዝዓበየና ነገር የለን ካብ እግዚአብሔር እዚ ክንገድፎ ኢና ዘለና ነቲ መንፈስ ዝስሕብ ተኮይኑ ምግዳፍ ወልፍሽ ጋራ ምግዳፍ መሰ ምግዳፍ እንገድፎ ግን ብንቕሓት ክኸውን ኣሎ ኢለ ክገድፎ ኣለኒ ኢልና ስለዝሓሰብና ጥራይ ዘይኮነስ ናይቲ መንፈስ ኣሰራርሓ እንዳተረዳእና ብንቕሓት ብምስትውዓል ውሽጢ ክኸውን ኣለዎ ማለት እዩ እንደው ይገርማል አስተዳደጉ ራሱ እኮ በእንክብካቤ የተቀመጠ በቆሎ ነው የሚመስለው የሚገርም ታዘዛለሁ አባት በቃ ላጥፊው እሺ ቃል ምገባዋለኝ የዚህ ሀገር ስላሴ ይሰራል በየወሩ ረዳለሁ ቻልኩትን ያክል በየወሩ ረዳለሁ ለቅድስት ስላሴ ቤተክርስቲያን አይደል ያው ረዳለሁ እሻባ እሺ ያሳልሙኝ እኔ ምንሽ ብዙ ገንዘብ ለጠንቋይ እኮ ከፈለኝ አረ በጣም በየወሩ 500 ከባለ እንደውም አንዳንዴ ባለቤቴን እያታለልኩኝ ዛሬ ገብርኤል ነው እንዴ አሁን አላክሽም እንዴ ይለኛል ባይኖረኝ እንኳን ተጨናንቄ 50 ዩሮ ካላኩኝ ራሱ ያመኛል 50 ዩሮ ካላክሽ ያመኛል ይገርምኝ በጣም
ብዙሕ ገንዘብ ንጠንቋል ልኢኽቲ ኢኺ ኢሎም ምስ ሓተተዋ ንሰብኣይ ዋላ ታሊላ ገብርኤል ኢሎም ይገለ ብሽም ሰብኦ ትፈትዎ መልኣኽ ቅዱስ ገብርኤል እዩ እቲ መንፈስካ ክንግድ ዝደለኻ ኣብ ውሽጣ ኮይኑ ክታልል ዝደለኻ ናይ ቅዱስ ገብርኤል ስም እንዳገበረ እዩ ቅዱስ ገብርኤልን ኣዋሪድዎ ማለት እዩ ስለዚ ካብ ልብና ንቅዱሳን መላእኽቲ ንፈትዎም ዝደለናዮ ነገር ኣማልሉለይ ሓግዙን ርድኡን ንብል እንድሕር ኮይና ውዒሉ ሓዲሩ እቲ መንፈስ ከሰናኽለና ብዙሕ ፈተናታት ከውርደልና ክፍትን ይኽእል እምበር ውዒሉ ሓዲሩ ግን ዘዋርዶ መኒ እቲ ንፈትዎ ቅዱስ መልኣኽ እዩ ማለት እዩ ይሕግዘና እዩ ብትኽክል ብዘይ ምንም ጥርጥር ካብ ልቢና ክንኣምን ዘለና ስለዚ ሕጂ ከምኡ ጌራ ሰብያ ብቀዳማይ ዶ ኢልኣኽ ክንገለ እንዳበላ ኣታሊላ ዋላ ንዑ ኣሽኪዓቱ ከም ትልእኽ ይገብራ ነይሩ ተዘይልኢኸ ይሕመኒ ትበላ ንምንታይ ካብቲ ጠንቋል ዝመፀ መንፈስ ስለ ዘሎ ማለት እዩ ኣብ ውሽጣ ኣሎ እዚ ተዘይልኢኻ እቲ ናይ ዛር መንፈስ ብውሽጣ ዘለካ ከምዝሕማ ይገብር ተለቂሓ ይኹን ዝኾነ ፈጢራ በቃ ተገደደ 50 ዩሮ ዋላ ክልእኽ ኣለን በቃ እያ ትብል ዘላ ያመኛል መንፈስ እንደዚህ ያስገብራችኋል አያችሁ እናንተ ለጌታ አስራት ግን ያው የምናገረው ነገር ቢኖር ርኩስ መንፈስ ከምዚ ገይሩ አገዲዱ ገብረ ከም ትፍጽሙ ይገብረኩም አስራትና ወይ 20 ንኸይንኸፍል ግን በቃ ገንዘብና ከመይ ገይሩ ከም ዝሕዘን ርዩ ኣስተውዕሉ ኢኹም 20 ንኸይንኸፍል ምክንያት እንዳፈጣርና ኖይ እዚ ተቢላ ገና ይመልአለይ እዚ ተሪፍንሎ ndo ጎዶሎ ብዙሕ ነገር ይኮ ዘለኒ እዚ ተኸፊለኮ ብዙሕ ነገር ክብለኒ ገለ እንዳበልና ምክንያት እንዳፈጣርና 20 ንኸይነውፅእ ከመይ ከም ዝጥንቀቕ ርዩ ልክዕ ናይቲ መንፈስ ክኸውን ከሎ ግን ተገዲድና ኢና ከም ንኸፍል ዝገብረና ተኸፊልና ዳ ክዋረድ እያ ንዑ ዝዋሃብ ዝነበረ 10 ተውፂናዮ ማለት እኮ እቲ መንፈስ እንዳተሰዓረ ይኺ ስለዚ ጥንቁቕ ብጣዕሚ 10 ንኸይነውፅእ ኣስራት በኩራት ንኸይንህብ ጥንቁቕ ብጣዕሚ ንእግዚአብሔር ክኸውን ከሎ ገንዘብ እዋ ተተወዳእ ንኸዚ እንዳሞ በቃ ብሓንሳ ድቕቕ ከም ዝብል ገይሩ ዘርእየና በቃ ገንዘብና ብሙሉ ሓሙኽሽቲ ከም ዝኸውን ብሓንሳ ኩሉ ከም ዝውዳእ በረኸት ከም ዘይህልወና ኣምሲሉ እዩ ዝቐርፀና ንእግዚአብሔር ክኸውን ከሎ እቲ መንፈስ ከምኡ ገይሩ ዝቐርፀና ንዑ ክኸውን ከሎ ግን ምንም ሽግር የብሉን ተለቂሕና ድና ካብትን ቃሉ ንባዕሉ እስክሕሰቦ ተዘይኮ ተገደደ ዋላ ይስኣ እንዳ እምበር ካብ እንዳ ሸይጣን ኣምፂ ዝኸፍሎ ኣበይ ስለ ንፈልጦ ኢና ካብ እንዳ ሸይጣን እንዳጠንቋለ ማለት ድዩ ብጣዕሚ ብዙሕ ሽግር ኣለዎ ቃላትና ንባዕሉ ብድምፅና እንዛረቦ ቃላት እቲ መንፈስ ከመይ ከም ዝዋገአና ርዩ ካብ እንዳ ሸይጣን ኣቲኻ ዋላ ተምፅኦ እምበር ኣይፈልጠልካኒ በቃ ክትበንለካ ዝብል ሰምሽ ኣሎ ንብረት ከም ዝኮጠፊኒ ይጥፋ ከኣነ ይግድሰኒ ዋላ እንዳ ሸይጣን ኣቲኻ ዘይተምፅኦ ካበይ እንዳ ሰይጣን ኢሉ ከምፅኦ መሱ እንዳጠንቋለ ኸይድ ማለት ድዩ ኪዳ ጠንቁል ማለት ድዩ ወይስ ንሰይጣን ተለማመኖ ማለት ድዩ ቃልና ንባዕሉ ከነስተኻኽሎ ኣለና ማለት እዩ ስለዚ ግን ተዘይልኢኻ ግን ከምዚ ሕማ ይገብርኒ በጣም ያመኝ ነበረ ራጅ ሁሉ ተነስቼ ምንም ነገር የለብሽም ብለው ሰው ይሄንን መቁጠሪያ ሰጥቶኝ በዚህ መቁጠሪያ ይሄው ዛሬ ራስ ምታት የሚባል አላቀም ልልበልልኝ አሁንም ደግማችሁ ልልበል እግዚአብሔር ይመስገን መቼም በዚህ ተዛረበ ወደላ ለዋህ ቋና ተፍልጥ ያ ገሪ ሰምሻለሁ ርዕሰይ ሕመን ነይሩ ትብል ነይራ እዚ መርዘን ዝበሃል መንፈስ ይዞ ኩሉ ምንም ካልእ ዝተፈለየ ነገር የብሉ መቁፀሪያ ሰቢዋ መቁፀሪያ እንዳገረፈት እንዳቀጥቀጠት በቃ ርዕሰይ ዝበሃል ሕመንን ሕጂ ዕልል በሉለ እያ ትብል ዘላ እግዚአብሔር ይመስገን ከምዚ ኢና ክንብርትዕ ደለና ርዕሰይ ሕመኒ ቀይፅኒ ጎናይ ገለ ክንብል የብልና በቃ መቐጥቃጢ ነቲ መንፈስ በቃ ዕረፍቲ ክንህቦ የብልና እንዳሰገድና እንዳፀለና መቐጥቃጢ ቀጥ ከብል ይሾ ስርሑ ጠጠው ከብልን እንታይ ጨኒቀና ንሕና ጥራይ ንሕና ገዛ ነብስና ንእግዚአብሔር ሕሊፍና ንሃ ነስገድ ንጸሊ ንንበርክኽ ስርሑ ጠጠው ከብል ምንም ዝተዋረደ መንፈስ መጀመርያውን ካብ ሰማይ እኮ ተቐጥቂጡ ይወሪዱ ዮሐንስ ምዕራፍ 12 ከምኡ ይድብል ነቲ ገበል ንዲያብሎስ ማለት እዩ ቅዱስ ሚካኤል ምስ ሰራዊቱ ኮይኖም እዮም ተዋጊሙ ቅዱሳን መላእክት ኩሎም እዮም ተዋጊሙ ቀጥቂጦም እዮም ኣውሪዶም መጀመርያውን ዝተቐጥቀጠ መንፈስ እዩ ኣብ ገዛ ኣካልና መፂዳ ንምንታይ ስልጣን ነው ንሕና ካብ መቁፀርያ ልዕልና ንቕጥቅጦ ያ ዕረፍቲ ክንህቦ ይብልና ልልበሉልኝ 7 እህቶች እናት አባት ሞተውብኛል ይሄው የሚያጣላን የሚያናጨን ዲያብሎስ ነው እህቶቼ በስላ በጣም ከቢድ እግዚአብሔር ይመስገን መቼም ረድይዋ ያምና 7 ኣሕዋታ ቀቲልላ ኣቦዋን ኣድያን ከምኡ ግን እዚ መንፈስ እዚ
ሰይጣን ውሽጡ ከምዚ እንዳሰርሐ ኩን ኣይ ቤተሰብ ዲ ተጎዲኡ ደሎ ዝኩሉ ውግእ ንክዝኽን እንድሕሪት ተመሊስኩም 53 ዓመታት እንድሕሪት ተመሊስኩም ምስክረእይዎ ቤተሰብ ሓንቲ ደበይና ተሪፋ 5 ደቃ ብውግእ ምክንያት ሞይቶማ ተሰውዮማ ከቢድ ብጣዕሚ ዝኩሉ ዘላዕል ዝነበረ ለካ ካብዚ ዝተበጊሱ ካብ ቤተሰብ ደም ዝለመደ መንፈስ ዳሕራይ ሽዑ እንዳዓበየ ሃገርና ሃገር እንዳዋገ እዞም ኩሎም መንእስያት ፅባሕ ንጎ ንሃገር ዝጠቕሙ ንጎ ወሊዶም ፈርዮም እሶም ከዓ ብዙሕ ዘበርክቱ ዕድሜዮም ሓፂር ዝኾነ ብቦምቢ ብጥይት ዝተወድኡ እኮ ስኡ ኢሎም ኣይኮኑ ካብ ቤተሰብ ዝመፀ ዝደም ለሚዱ ዝነበረ ናይ በጊዕ ናይ ደርሆ እናበለ ዓብይ ኣብ ሰብ በፂሑ ብኩሉ ጥፋእት ኣጥፊኡ ማለት እዩ ሕጂ እውን ከምዚ ንከየጋጥም ኢና ክንጥንቀቕ ዘለና እንታይ የጋጥም እንታይ ይመፅእ ምንም ንፈልጦ ጉዳይ የብልና እዚ ተጊኩም ፀልዩ ዝበሃል እኮ ብኸም እኳ ዝመፀና ፈተና ይንፈልጦ ንባዕሉ ብሰማይ ትነብር ኣቦና ክንብል ከለና እውን እኮ ኣብ ፈተና ይተእትወና ንብል እኮ ብኸም እኳ እንታይ ዝመፀና ፈተና ምንም ንፈልጦ ጉዳይ የብልና እዚ ሕጂ እውን ክንብርትዕ ኢና ዘለና ሕጂ እውን ትርእይዎ ኣለኹም ቀርኒ ኣፍሪቃ ከመይ ይሕመሳሉ እግዚኣብሔር ነዞም ሕጂ ኣብ ስልጣን ዘለው ገዛእቲ እግዚኣብሔር ብውሽጦም ዘሎ ርኩስ መንፈስ ንውግእ ንክፈጥሩ ዝደፋፍኦም ዘሎ ስኽን ከም ዝብሉ ነቲ መንፈስ የሰሮ የረጋ በቃ ከም ዝረጋጋእን ስኽን ከም ዝብል ይግበሮ በቃ እግዚአብሔር ያሐግዘና እምበር በጣም ከቢድ እዩ ጣዕም ስም ይቅር ብያቸዋለሁ በጣም ወዳቸዋለሁ ናዝሬት እህቶቼ በጣም ነው ይሄ ተኮራርፈናል እኮ ከመንፈሱ የሚወለዱ ሰዎች ከልባቸው እውነት አይኖርም ቅድም በልቡ እውነትን የሚናገር በማደሪያው ድንኳን በተቀደሰው ተራራ ምን ይላል ይኖራል ያድራል ከልብም እንዳንናገር የሚያደርግ የወሬታ ትብል ጸናሕት ሕጂ ናዝሬት ትብሎ ዘላ እዛ አዳማ ድባል ካብ አዲስ አበባ ወፃ ዘሎ ከተማ እዩ ኣብያ ትነበር ነይራ ስለዚ የወሬታ ግበሩለይ ወይ ግበራለይ እያ ትብል ዘላ ምናልባሽ ተቃያይመን በትናይ ምትመንፈስ አሰራርሓይ ማለት እዩ ቅድሚ ምንቃሓ ዝነበረ ፀገም እዩ ማለት እዩ ቅድሚ እሱ ምርዳ ማለት እዩ ናይቲ መንፈስ ዝሰርሑ እዩ እሱ እዩ ዘባእስ እሱ እዩ ዘተዓር ኩሉ ነገር እሱ እዩ ዝገብሮ ማለት እዩ ብናቱ ቁፅፅር እንድሕር ኮይና ስለዚ ካብ ልቡ ሓቂ ዝዛረብ ሰብ እንድሕር ኮይኑ ምስ እግዚአብሔር እዩ ዝነብር አይነት ጠላት ነው ውስጣችን ያለው አሁን የእሷ ስቃይ ሁሉ የቤተ ክርስቲያን ስቃይ ነበረ በድሮዎቹ በዛሬው ደግሞ ጆክ ነው ዛሬው ዘመን በጣም የሚገርም ነው የሰው ስቃይ ጆክ ነው የሰው ስቃይ ሳይኮሎጂ ነው የሰው ስቃይ መከራው እና ጭንቀቱ በመናፍስት ተይዞ መወጠሩ ለዛሬዎቹ ትውልድ በቃ ምንም አይደለም በክል ዚናታ ሰቃይናታ ዘለው ሕጂ መከራን ሽግርን ትዝነበረቶ ላይፍን በተናይ ቀደም ዘመን ንቤተ ክርስቲያን ሙሉ ነይሩ በቃ ኩሉ ሰብ ይጭናቅ ንሓደ ሰብ ሽግር ሲ ናተይ ሽግር ኢሉውን ተዓርኩ ኣብ ዙርዩ ዘሎ ሰብ ክርስቲያን ዝኾነ ከምኡ ኢሉ ይሓስብ ነይሩ በዚ ሕጂ ሰዓት ግን ናታ ሽግር ናታ ፀገምን ወይ ዘለና ሽግርን ፀገምን ንካልኦት ሰብ መስሓቂ ፋኒ ጆኪ በቃ ምንም እንታይ ዝብል ዘሎ እስኻ እኮ ናይ ሳይኮሎጂ ሽግር እኳ ዘለካ እስኻ እኮ ሳይኮሎጂ ሽግር እዩ ዘለክ ናይ ስለልቦና ሽግር እኮ እዚ እዚ ናብ ሳይካትሪስት ክትከድድ ኣለኪ እምበር እዚ መንፈስ እኮ ይኮነ መንፈስ ኣይትበሊ እንዲሁም መንፈስ እንዳበልኪ ባዕልኽ ከማኒ ነፍስኺ ናብ ዝኩሉ ሽግር ተእትውያ ዘለኽ እንዳበሉ ግን ሰይጣን ይብኦም እኮ ዝዛረብ ዘሎ እና ዘጨንቀና ንዓና ሽግር ዝፈጠረና ወፂኻ ብኦም ኮይንካ ይዋገአና ኣብኦም ሓዲሩኻ ከምኡ እንዳበለ ከም ዝዛረቡ ይገብሩ ስለዚ በቲ ናይ ቀደም ዝነበሩ ክርስቲያን ሽግር ከም ዝኸጋጥም ከሎ ናታ ሽግር እዩ ናቱ ሽግር እዩ ተባሂሉ ነንሕድዶም ሽግራቶም ሼር ይጋበሩ ነይሮም ይካፈሉ ነይሮም ነንሕድዶም ይረዳድኡ ነይሮም በዚ ሕጂ ሰዓት ግን ናይ ሓደ ውድቀቱ ሰሓቁ እዩ ናይ ሓደ ውድቀቱ ነቲ ሓደ ከዓ ሓጎስ እዩ ደስቱ እዩ ደስታን ሓጎስን ዝረክብ እቲ ብፃይ ክወድቕ ከሎ እዩ ፀይታ ክሽገር ክትወድቕ ከላ እሰይ ኮነት ትብል ክትሽገር ክትወድቕ ከላ ብዙሕ ፈተናታት ክገጥማ ከሎ እምበር ወይ ፈተና ገጢማ ክፅልየላ ዝብል መጀመርያ እውን ኣብ ፀሎት እውን የላ ንባዕላው ክፅ ኣይኮነ ንክፅልየላ ኢላ ክትሓስብ
ውሸት ነው። የውሸት እምነት ነው የምናምነው። ከኔም በላይ የሚያምን የለም። እውነት እህት ወንድሞቼ ተመለሱ ከዚህ ጸሎት ስግደት የማይመልሰው ነገር የለም። በእውነት እኔ በጸሎት በስግደት እንዲህ ሲሄድልኝ አንዳንዴ ሲያሳስተኝ ዞር ብዬ መስታወት ሳይ ይሄ ያብጣል፣ ግንባሬ እንዲህ ያብጣል። የእርሶን ቅባ ቅዱስ ቅብት ሳደርገው በፍጹም የለም። ውሸቱን ነው። አዎ እና ውሸታም استجبنا ነገር ያ ትምስክር ዘላ ዘጂ ተመንፈስ መስያት ክትርኢ ከላ ግንባራ ከም ዝሓበጥ ኣምሲሉ የርያ ሽዑ ቅባ ቅዱስ ምስለ ኸየቶ ግን ወላ ሓንቲ የለን። ስለዚ ናይ ሓሶት ማለት እዩ ንባዕሉ ዲያብሎስ ሓሳዊ ንሓሶት ኣቦኣይ ንሕና ኸ ናይ ሓሶት ላይፍ ከም ንሕልፍ ይገብረና ማለት እዩ። ኣመንቲ ኢና ንመስል ግን ክብሪ ናይ እግዚኣብሔር ስራሕን ተኣምርን ከዓ ንንዕቆ ሰባት ኢና። ግን ምስልና ብደገ ክንርኢ ከለና ኣመንቲ ኢና ንመስል። ነዚ እውን እዚ ህዝቢ እዚ ብኸናፍሩ ይኽበረኒ ልቡ ግን ካብኣይ ዝረሓቐ እዩ ዝበሎ ልብና ካብ እግዚኣብሔር ዝረሓቐ እዩ። ልብና ብካልእ ሓይሊ ዝተወረሰ እዩ። ልብና ብዲያብሎስ ዝተታሓዘ እዩ። ብኣፍና ግን ንእግዚኣብሔር ነኽብር ኢና ንመስል። ኣደይ ማርያም ኪዳነ ምሕረት ክንብል ከለና ካባና ዝኣምን ሰብ ካባና ንላዕሊ ዘምልኽ ሰብ ዝመስል የለን። ተግባርና ግን ካሊእ ውሸታም ነው። ሰድበዋለሁ እኔ አንተ ውሸታም ስለው አንዳንዴ እየመጣ በእውነት እንዲህ እየመጣ ያናግረኛል። ምን ይልሽ ነበር? እንዲህ ሰደብሽኝ አይደለ? ሰደብሽኝ፣ አሁንማ አገኘሽ ይለኛል። ስቅበታለሁ። ይሄው እግዚአብሔር የተመሰገነ ይሁን። ይሄው ሰኔ ንስኻ ሓሳብ ኢኻ ኢላ ክትፀርፎ ከላ ብኣካል መፂ ተገሊፁ ፀሪፍክን ንዓይ ኢሉስ ይዛረበኒ እንታይ ይብለክም ሰለዋስ ፀሪፍክን ንዓይ ይብለኒ ሕጂ እሞ ፈሊጥክን ነቂሕክለይ በቃ ይብላ ነይሩ ማለት እዚ ኣብ ገሊ ዘሎ እኳ ኣቦታት ክፍትኖም ክመፅእ ከሎ ብትሕትና ክስዕርዎ ከለው ኣሸኒፍካኒ ስዒርካኒ በቃ ፈሊጥካኒ እንዳበለ ምሽኸ ልካ ከምኡ ማለት እዩ። በዚ ዘመንና ዘሎ ሓደ ሰብ ክፀልኽ ሰግድ ክንብርክኽ እንድሕር ጀሚር ማለት እዩ መንፈሳዊ ተጋድሎ እዩ ዘካይድ ዘለዎ ማለት እዩ እሱ ማለት እዩ። ስለዘይተፃሓፈ ወይ ስለዘይተነገረና ይኸውን ዝኽእል እምበር መንፈሳዊ ተጋድሎ እዩ። ሕጂ ከዓ ንሰምዖ ኣለና ኣነ ተርጉሜ ምፃልኩም ኣለሁ ብዙሕ ነገር ትመሃሩሉ ከም ዝኾነ ምንም ጥርጥር የብለይ። በዓል ሙሉእ ተስፋይ ብኮመንት ትፅሕፍለይ እውን ፅቡቕ ነገር ስለዝኾነ እግዚአብሔር ይመስገን። መቸም ኣነ ሰሪሐ እዩ ኣነ ስለዝተርጎምኩሞ ጠቂመኩም ማለት ኣይኮነን። ኣነ ምንም ዝገበርክዎ ነገር የብለይ። ኣነ ምንም ዝሰራሕክዎ ነገር የብለይ። እግዚአብሔር ስለዝፈቐደ ያው ተርጉሜ ምፃልኩም ኣለሁ። ምንም ኣነን ባዕለይ ንነብሰይ ከምፅይ ወላ ሓንቲ ሽግር ከም ዘይብለይ የረ ኣይቆፅራኒ። ኣነን ባዕለይ ሓጢኣተኛ በደለኛ ግን እግዚአብሔር ብተዛር መገዲ ብዙሕ መግበድ ዝተነዓቐ ነገር እዩ ዝሰርሕ። ስለዚ እግዚአብሔር ከዓ ተርጉመ ከም ዘምፀልኩም ገይሩ ማለት እዩ። ጾም አለው ያሳማ ስጋ በላ ነበር አቁም ያለው እግዚአብሔር የተመሰገነ ይሁን። እሺ ለሌሎች ድረስ ስለዚህ መቁጠሪያው በጣም ጠቅሞሻል። በጣም ጠቅሞኛል። አዎ በጣም ይሄንን መቁጠሪያ የሚሰጠችኝ እህቴ እርሶ ጋር መታ ጀርመን መታ የተፈወሰች ልጅ ናት። መናገር እፈልጋለሁ። ጀርመን የዛሬ ዓመት መታ ልጅ እምቢ ብሏት አሉ። እኔ ባይን አላቃትም። ይሄው የፋሲካ ዕለት ልጅ ወልዳለች፣ ሴት ልጅ ወልዳለች። ልጅ እምቢ ብሏት። አዎ እግዚአብሔር ይመስገን። መቁጠሪያ ዝሃበት ሰብያ መቁጠሪያ ብዙሕ ይጠቅምክ ምስ በልዋ ብጣዕሚ ብዙሕ ነገር ይጠቅመኒ። ኣብ ጀርመን ናይ ኣቦና ጉባኤ ከሎ ቆልዓ ክትወልድ ዘይትኽእል ወይ ውላድ ኣብይዋ ዝነበረ ናይ ፋሲካ ዕለት ግን ወሊዳ ቆልዓ ረኺባ ኢልያ ትምስክር ዘላ እታ መቁፀሪያ ዝሃበታ ሰብ ማለት እዩ። እዚ ኣብቲ ዓንተ ወይ እውን ምናልባሽ ዝሓለፍኮ እንታይ ኣሎ ስግደት ምስጋድ ምፅላይ ሙፃም ኢና ኣይጠቂምኒ እንዳበለት እያ። ስለዚ ዝሰግድ ሰብ ዝፀሊ ሰብ ናብ እግዚአብሔር ዝተንበርክኸ ሰብ ኣይሓፍርን እዩ ማለት እዩ። እናገራለሁ። እምቢ ያለው በሙሉ ወልዷል። አሁን እንግዲህ ደግሞ ገና የሚወልዳል። እዚህ ደግሞ ግን ምን ዋጋ አለው? ምን ወልደን እኮ ችግር ነው ታዲያ። እንደው እንዴት እንደሚሆን ለመውለድ ሰዎች ይጓጉና ወልዶም ችግር እኮ ነው። ምክንያቱም ዘመኑ እየተጣደፈ ነውና ክፎች እየበዙ ስለሆነ በጣም አስቸጋሪ ነው። በይበርቻ አይዞሽ። እሺ ትክክል የምዝ ብዙሕ ኣብ ዝዋና እኮ ብዙሕ ዝወልድ ሰብ ኣሎ ገና ግን ዘመን ክፉእ ስለዝኾነ እንዲም ትንቢተ ሚክያስ ይቆም ኢሉ ዝገልፅ ዘመን ክፉእ ስለዝኾነ ቅንዕ ኢልኩም ክትከዱ ትኽእሉን ኢኹም ዝብል እሱ ማለት እዩ። ወሊድና ዋላ መከራይ ንምንታይ ወሊዳ ድብል ድምትት ኣሎ ድግምቲ ዘሰርሕ ንምንታይ ቆልዓ ረኺባ ብዙሕ ሽግር ኣሎ ነው። ወሊድና እንኳን ብውላድና ንኸይንሕጎስ
ዝፃብኡና ክፉኣት ዝኾኑ ናይ ዲያብሎስ ስራሕ ዝሰርሑ ሰባት በዚሖም እዮም ዝዘመን እዚ ዲያብሎስ ናቱ ደቁ ዝኾነ እንዳብዝሐ ይመፅ ምንቃሕና ሽግር ማለት እዩ መሬት ሰላሚ መሬት ኣማን ኢልና ደቂስና ዘሕለፍናዮ ግዜ ብዙሕ ዋጋ ይኽፊልና ዘይነበዓና ስለዘይበኸና ስለዘይሰገድና ብዙሕ ዋጋ ይኽፊልና እሺ እግዚአብሔር ያክብርልኝ እግዚአብሔር እድሜ ጤና ይስጥልኝ እንደ የማያልቀውን እድሜ ጤና ይስጥልኝ ለአባታችን እድሜ ጤና ይበቃሻል እዛ ተሳላለ አሁን ያያየው አላየው ሴቶች እናንተ ናችሁ ያደረጋችሁለት አላየሁትም እንዴት አላየሁም ሴት ነው ያደረጉልት አይደል አላቀም ይሄን እንዴ አልነበረኝ አና አውጪቼ ነበርኩ አላ እንዴታ ምንም ዝፈልጦ ጉዳይ ዝሓውና ዘኻ ምንም ዝፈልጦ ጉዳይ ብለይን መን ከም ዝገበረለይ ኣዋልድ ኣሕዋትና ንስኽን ዲኽን ጌርክናሉ እንዳበሉ እዮም ዝሓቱ ዘለዉ ኣቦና እዚ ኣውፅዮ ነይረ ግን ሕጂ ዝፈልጥ ዘለኹ ከም ዝገበርኩ ከውፅኦ ከለኹ ይርድኦ ነይሩ ማለት እዩ ዳሕራይ ግን ሰዊሩ እዩ ከም እዚ ባይዘወይ ምናልባሽ ኣባና ኣቦታትና እዝኖም ዝስቀሩ ጀግና ዝኾነ ናይ ጅግንነት ስራሕ ዝሰርሐ እዝኑ ይስቆር ነይሩ በናይ ቀደም ዘበን ግን ኣይኮነን ራሄሎ ትበሃል መንፈስ ብፍላይ ራሄሎን ሻንቂትን ዝበሃላ ናይ ዛር መናፍስቲ ደቂ ሕድርትና ዝበሃላ ማለት እዩ ተፅዕር መገድ ደቂ ሕድርትና ማለት እኮ ጋኒና ኣጋንንቲ ሰይጣን ናይ ሰይጣን መንፈስ እዩ ነው እዚ እዛ ራሄሎ ትበሃል ናይ ደም መንፈስ እዝኒ ምስቋር ወዳት ኣሕዋትና ኣሕዋተይ እዝንኹም ከም ትስቆሩ ትገብር ራሄሎ ትበሃል መንፈስ እያ ማለት እዩ ናይ ደም መንፈስ እያ ሰምዕዎ ኢኹም ኣፍንጩ ተሃሪሞ ዘሎ ግንባሩ ተፈጋጊዎ ዘሎ ግብራ ከመይ ከም ትወስድ ከም ዝነበረ ትረይዎ ተባእሲ እያ ጌራቶ ነይራ እዛ እንዳረከው አላወቅም ግን ነበረህ በፊት ማረጉን አንተ ታረቅ ነበር ግን ወደ ስትመጣ አውጥታው ነበር እንግዲህ ያው ሴት አጋንንት ነች ያረገችልህ ጸሎት ጸልያ አታውቅም እግዚአብሔር አምናለሁ ጸሎት አድርጋለሁ እኮ ሰይጣንም እኮ ያምናል እግዚአብሔር እንዳለ ሰይጣንም እኮ ያምናል ይሄ እኮ የታወቀ ነገር ሰይጣንም ያምናሉ ይንቀጠቀጡማል ይላል መጽሐፍ ቅዱስ ግን መጸለዩና ማምለክ ላይ እድል የላቸውም እንደዛ ሆኖ በሌ ምንድን ፍታ ወደዛ ምን ናይ ጓል ኣጋንንታ እያ ራሄሎ ድበልኩም ንስዩ እዝኒ ሰቁር ጨጉሪ ተንውሕ ኣወዳት ነዊሕ ጨጉሮም ኮይኖም ጨጉሮም ትሪት ክገብሩ ምስ ጨጉሮም ሆነ መዓልቲ ምስ ጨጉሮም ክዛረቡ ዝውዕሉ ከሎ ክተናኸፍዎ መስትያት ክርዩ በቃ በዚያ ወፅያ በዚያ ኣቢላ ቅርፀይ እዚያ ቅርፂ እዚያ ተባላሻ ቅርፂ እዚያ ከስተኻኽላ ሕጂ እውን እንዳቐንቃማይ ቶሎ ቶሎ እንዳቐንቃማይ ከይዶም ክብሉ ከስተኻኽሉ ጨጉሮም ገንዘቦም ከምኡ ገይሮም ክውዱ ከቢድ እዩ ብጣዕሚ ዝቋሓሕሉ ዘለዉ ግን ነታ ብውሽጦም ዘሎ መንፈስ ንዓዮም ዝፀባበቑላ ዘለዉ ጨጉሮም ትሪት ክገብሩ ከለዉ እዝኖም ክስቆሩ ከለዉ ምናልባሽ ብመልክዕ ከምኡ መልኪዖም ዝረኣዩ ክመስሎም ይኽእል እዩ ግን ብተዛር መገዲ ከምኡ ከም ዝገብሩ ትገብር ዘላ ከምኡ ከም ዝገብሩ ትገብር ዘላ መንፈስ ራሄሎ ትበሃል መንፈስ ናይ ደም መንፈስ እያ ማለት እዩ ብውሽጢ ካብ ቤተሰብ ትመፅእ ተታሒዛ ማለት እዩ ስለዚ ብእግዚአብሔር ይኣምን ትፅሊ ዲኻ ኣይፅልን የልዎም ኣይፅልን እዩ ስለዘይፅሊ እኳ ኢኻ ምስ በሎ ብእግዚአብሔር ግን ይኣምን ኣጋንንቲ ዋላስ ይኣምኑ እዮም ኣጋንንቲ ይኣምኑ ጥራይ ዘይኮንስ ይንቅጥቀጡ እዮም ከማኒ እዩ ዝብል ግን ምግባር የብሎም መጽሓፍ ቅዱስ ይኾም ዝብል ኣጋንንቲ ይኣምኑ እዮም ይንቅጥቀጡ እዮም ግን ምግባር የብሎም ስለዚ ሓደ ሰብ ካብ ዲያብሎስ ዝፍለ መዓሲብ ምግባር ክህልዎ ከሎ እዩ ተግባራዊ ክርስትና ክህልዎ ከሎ እዩ ተግባራዊ ተዘይኮንና ኣጋንንትስ ንባዕሎም ይኣምኑ ይንቅጥቀጡን እዮም እንዲሁም ካባና ንላዕሊ እዮም ዝንቅጥቀጡ ንሕና ከማኒ ሳይንፈርሕን ኢና ፈጣሪዮም መን ምዃኑ ይፈልጥ እዮም ዳሕራዮም ክሒዶም እምበር መን ፈጣሪዮም ይፈልጡ እዮም ክትሪእዎ ኢኹም ታቱ ሰሪሕዎ ዘሎ ተወቂጥዎ ዘሎ ናይ ስካሌንድቦን መስቀል ናይ ጎይታን ኣምላኽና መድሓኒና ኢየሱስ ክርስቶስ ኮይኑ ግን ክንፊ ዘለዎ ታቱ ነው ይሄ ደግሞ ምንድነው ጥርሳም ነው እኮ ሆረር ነው ስካል ኤንድ ቦንም እዚህ ጋር ተስሏል እዚህ ጋር ደግሞ መስቀል ክንፍ ያለው መስቀል ሌላስ አሁን ይሄን አውጣጣለው ወርቅ ነው ወይስ ምንድን ነው ወርቅ አይደለም ብሩር ነው
ወደዛ ምን ያደርጋል? ያብረው ወንድ እንዴት ይሄን ያደርጋል? የት ነው የተወለድኩት? ሱዳን። ይገርማል። ወንድ ያደርጋል። ሴቶቹ ሰዱ ባካቸው። ይሄ ዋጋ የለውም። ወደዛ እመጣለሁ እንጂ ኣብ ሱዳን የተወሊዱ ወርቂ ኮነን ብሩር ክብሎም ፀኒሖም ኣዋልድ ዝውሰዱ ጓል ኣይኮነን ነሱ ግን ከመይ እቲ ሰይጣን ከም ዝዋጋእ ረእይዎ ግብሩ ከመይ ከም ዝረክብ እዚ ከምዚ ግብራ ረኪባ ማለት እዩ ከምዚ ክገብረላ ከሎ ነታ መንፈስ ደስ እዩ ዝብላ በቃ ግብራ ረኪባ ማለት እዩ ስለዚ ዘዝረኣያ ጓል እሱ ዘዝጠመጣ ጓል ብዝሙት እዩ ከም ትወደቕ ትገብሮ ኣዋልድ ዘዝረኣዮ ደረቱ ከፊቱ ክኸይድ ከሎ ብናይ ዝሙት ዓይኒ ዝርኦ ይመነዮ ዳሕራይ ኣብ ናይ ዝሙት ስራሕ ወዲቖም ገዛእ ነብሶም ይረክብዋ ማለት እዩ ስለዚ ነታ መንፈስ ግብራ እዩ ዝዋላ ንባዕሉ ሚኒ ዝበልክዎም ንሱ እዩ ናይ ቀደም ግዴታ ረዮ ነዴታትና እዚ ክዳን ተኸዲን ክቡና ፍልሕለ ይገለ እናበለ ዘእዝፀን ዝነበረ ሕጂ ከዓ ደቅና ክመፅእ ከለካ ናይ እዝኒ ከም ዝገብሩ ኣፍንጨን ከም ዝስቋራ ከም ዝብስዓ ከምኡ እንዳገበረ ኣስናነን እዚ ኣብዚ ከናፍረን ናይ ግርፃንን ከባቢ ብተዛር መገዲ ከምኡ እንዳገበረ እዩ ዘሚን እዩ ማለት እዩ ሞደርናይዝ እንዳኾነ ይመፅእ ወንድ ልጅ ጆሮኑንም አይበሳ መጽሐፍ ቅዱስ ክልክል ነው። እሺ በልበርት ምን ሆነው ነው ይሄ ምን ሆነው ትደባደባለህ? ድሮ ነው ተፈንክተሃል። እዚህ ሁሉ ይሄው ምን አፍንጫ አልቀረ። በልበርታ ጸሎት ጸልይ፣ በደንብ ጸልይ። መስቀል ይብዛ ማተብ አድርግ። ርእሱ ሪኢኹም ኢኹም ተፋጋጊ ዘሎ ኣብዚ ናይ ፍንጭ እውን ተሃሪሙ ናይ ደም መንፈስ እዩ ዝበልኩም ብኸም ግብራ ትወስድ ማለት እዩ ይበኣስ ነይረ ቀደም ግብራ ከምኡ እናገበረት እያ ትወስድ ነይራ እታ መንፈስ ማለት እዩ ማዕተብ እውን የብሉ ማዕተብ ግበር ኢሎም እዮም ክነግርዎ ፀኒሖም በዚ ውሽጢ እዚ ገዛ ነብስና ንፈትሽ ይበር ሬዲ ዝሓውና እኮ ነጊሮም ኣለዉ ንሓውና ስለዚ ግን ንሕናስ ዘይገበርናዮ ነገር ወይ ዝጎደለና ዘይተረዳእና ነገር ንሕና ኣሎ ፈትሽና ክነስተኻኽሎ ከም ዘለና ንክነግር ኢለ እዚ ቪድዮ ዝምፅእ እዛ ይሄ ጉትቻ መንፈስ ይለቃል። በርታ አጅዋ ማለት እንታው በርታ ወይ መስገን ስለዚ ብዙሕ ነገር ከም ዝተማሃርኩም ሁሉ ተስፋ ይገበር በዚ ውሽጢ እዚ ብዙሕ ነገር ዘብራህኮ መብርህ ኣሎ ይጠቅመኩም እዩ ንሂወትኩም ብዓብይ ግን ስግዳን ማዕረክ እንደ ይጠቅሙ ከም ዘለዎ ምፅላይ ምፃም ምፅዋት ዕሽር ክንህብ ከለና ንስሓት ኢና ቅዱስ ቁርባን እንድሕር ተቐቢልና ወዲና ካብዚ ንላዕሊ እንታይ ምን ነገር ዘድልየና ነገር የለን ካልእ ተወሳኺ መጀመርያ ፅድቁን መንግስቱን ድልል ካልእ ነገር ተወሳኺ ዝመፀና እዩ ማለት መጀመርያ ፅድቁን መንግስቱን ናይ እግዚኣብሔር መንግስቲ ንድለ መጀመርያ ሽዑ ተወሳኺ ዝመፅ እዩ ካልኣይ ድሕሪት ተኸቲሉ ዝመፅ እዩ ሕጊ ከነፍርስ እንድሕር ጀሚርና እዩ ሽግር ዝመፅእ መጀመርያ መንግስቱን ፅድቁን ድለዩ ዝበለ ሕጊ ኣፍሪስና መጀመርያ እቲ ተኸቲሉ ዝመፅእ ዳሕራይ ተኸቲሉ ዝመፅእ ንቅድሚት ኣምፂና ባሕራይ ግን ሕግን መንግስቱን ንድሕሪት ሰዲድናዮ ሽዑ በቃ ሙሉእ ብሙሉእ ብናይ ዲያብሎስ ክፅፅር ውሽጢ ኣለና ማለት እዩ ከነቐድሞ ዘለና የቐደምና ኒያ እዚ ከነቐድሞ ዘለና ነገር ከነቐድም ኣለና ኣብ ገዛና ክንፅሊ ክንሰግድ ኣለና ኢኹም 41 እንዳሰገደት እኳ እዚ መንፈስ ተኣሲርላ ኩም በርትዑ ንስኹም ከ እቶም ዘይበርታዕኹም ማለት እዩ እቶም ዝበርታዕኹም በርቲዕኹም ኢኹም ንዓኹም ንኽረድእ ኢለ ይኮንኩ ነቲ ነዚ ዘይበርታዐ ሰብ ግን 30 ይኹን ሓደን ይኹን 41 ይኹን ጥራይ ስገዱ ጥራይ በቃ ስገዱ ወይታ ያበርታዕና ሓይሊ ኩነኒ ካብ ዘለኹዎ ከዓ እንዳበርታዕኹ ንክኸይድ ሓግዘኒ ርድኣን እናበልኩም ስገዱ ፀልዩ በርትዑ ማለት እዩ እግዚኣብሔር ከዓ ክረድኣኩም ከምኡ እናበልና እንዳበርታዕና ክንከይድ ከለና ብዙሕ ተኣምር ኣብ ሂወትና እንዳረኣና ኢና ሞ ንኸይድ እግዚኣብሔር እውን ብዙሕ ነገር እዩ ዝገብረልና ሞ ከምኡ በርትዑ ኢኹም ፀልዩ ስገዱ ኢኹም ግን እዚ ናይ ቤተሰብ ናይ ዛር መንፈስ ኣብዛ ሓፍትና ከመይ ከም ዝፍትና ነበረ 16 ጀበና ከመይ ከም ዝግዛኣ ረኮበትን ባዕሉ ከመይ ከም ትገዝእ ናይ ሓበሻ ክዳን 230 ሒባ ትገዝኦ ዝነበረት ናይቲ መንፈስ ተባሂሉ ማለት እዩ ስለዚ ንጠንቀ እንገዝኦ ክዳውንቲ በረኸትና ከምኡ እንዳገበረ እኳ እዩ ዝውድእ ኣሕዋተይ ገለ እንታይ ይብላኒ ኣነ ምንም እንታይ ከም ዝኾነ ይፈልጥን ግን
بياتي شغورتي خجزي إلى زوج أخو جن كداونتي زي دل نجارات برشقوتات ما زي دل نجارات قفت أنا فزي اللي كداني بقارمادي كل مالي تأكيد له أنا كن كلتا سستخداني كوز بركن تأكيد له زبلان الله أنت إذا حجي برغد نغير لون زواجان مالتي أهواتيكا السخون كأجزيهم بكنتهم تودوز قبركم منفس هذا مستندا ستكم شكاران دابلكم بقى من زرب احنا غير كي سرحكم ወይ ትምህርት ተማይኩም ወይ ስራሕ እንዳሰርሕኩም ስድራኩም አይሐጎስኩም አይተመረቁም አሐገስኩም ብኸንቱ ግዜና ከምውድ እዚ ብኸንቱ ግዜ ዝውደለይ ዘሎ ግዜ ዘባኽን ዘሎ እግዚአብሔር ሓግዘኒ እሰረለይ ዝመንፈስ እዚ ዝዓግታሉ ዓጋትሉ መገድና ብትክክል ግዜና ብትክክል ንኸይንጥቀመሉ ዝዓግተናሉ እንዲሁም እዚ መጽሐፍ ቅዱስ ቀዳማይ ተሰሎንቄ ምዕራፍ 2:18 ቅዱስ ጳውሎስ ናባኹም ክንመጽእ ሓሲብና ነርና አነ ጳውሎስ እንኳን ንባዕለይስ ሓደ ግዜን ካልኣይ ግዜን ክመጽእ ሓሲበ ነይረ ግን ሰይጣን ዓገተኒ ኢሉ ንተሰሎንቄ ሰብ እዩ ነቶም ናይ ተሰሎንቄ ዝነበሩ ምእመናን ከምኡ ኢሉ ዝነግሮም ዘሎ ግዜን ክልተ ግዜን ኣነ ጳውሎስ ንባዕለይ ክመጽእ ሓሲበ ነይረ ግን ሰይጣን ዓጊትኒ ዝዓግት መንፈስ ኣሎ ማለት እዩ ኣብ ግዜና ናብ ሰዓትና ነገራት ንኸይንፍፅም ንኸይንገብሮም ንኸይከናወኑና ዝኽልክለና ኣሎ ማለት እዩ ዘደንጌና ዘፍስሰና ማለት እዩ ንሕይ ጉትት ዘብለና ዕድልና ህይወትና ግዜና ንባዕሉ ዘጥፋልና ዘባኽነና እጅጋ ብዓብዩ ግዜና ዝዋጋእ እንታይ ኮይኑ መፂሎ ሚድያ ቲክቶክ ንርኢ 8 ሰዓት 10 ሰዓት 4 ሰዓት ኮፍ ኢልና ብዘይወላ ሓንቲ ስክሮል እናገበርና ግዜ ግን ይኸይድ ኣሎ ሽሙ ንባዕሉ ርኢዎ ዶ ቲክቶክ ሰዓት ከመይ ትብል ብፍላይ ናይ መንደቕ ሰዓት ማለት እዩ ቲክ እናበለት ኣይኮነት እንትኸይድ ቲክቶክ ትብል ሽም ቲክቶክ ትብል እታ ናይ ሰዓት ግዜ ትውክል እያ እዚ ግዜና ዝመጥጥ ግዜና ዘጥፍ እዩ ሽሙ ንባዕሉ ማለት እዩ እዚ ንቕሓት የለና እዩ ናይ ሎሚ ዓንተ ትምህርትና ነዚ ይመስል ነይሩ ብዙሕ ነገር ከም ዝተምሃርኩምሉ ተስፋ ይገብር እዚ ቻነል ንክዓቢ ግን ኣፍ ብዝተኻለኩም መጠን ሼር እናገበርኩም ንሰባት ኣካፍልዎም ኢኹም ብዙሕ ነገር ትመሃሩሉ ስለዝኾነ ናይ ሎሚ ዓንተ ትምህርትና ነዚ ይመስል ነይሩ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ሰላምኩም